ንባብ መጽሐፍ ቅዱስ ካልኣይ ቁነና ብሉይ ኪዳን መጽሓፍ ጦቢት መእተዊ መጽሓፍ ጦቢት በኽሪ ጽሑፍ ብኢብራይስጥ ወይ ብኣርማይስጥ ኮይኑ ንህዝቢ ኣምላኽ ብዛዕባ ዝተገብረ ተኣምራታዊ ደገፍ ዝነገር ናይ ኣይሁድ መንፈሳውነትን ስነ ምግባርን ዝምህር ዛንታ እዩ። እዚ መጽሓፍ እዚ ነቲ ቅድሚ ሓድሽ ኪዳን ዝነበረ እምነት ኣይሁድን ባህሎምን ብንጹር ስእላዊ ስነ ጽሑፍ ዘቕርብ እዩ። መጽሓፍ ጦቢት ምዕራፍ 1 ካብ ፍቕድ 1 ክሳብ 2 እዚ መጽሓፍ እዚ ዛንታ ህይወት ጦቢት ወዲ ጦብያ ወዲ ኣናንኤል ወዲ ኣዱኤል ወዲ ጋባኤል ወዲ ሩፋኤል ወዲ ራጉኤል ዝነግር እዩ። ጦቢት ካብ ማይ ቤት ኣስሕኤል ካብ ነገደ ንፍታሌም ዝተወልደ ነበረ። ንሱ ብዘበን ሻልማን ኤሰር ንጉስ ኣሶር ካብ ታቤስ ዓዱ ተማሪኹ ዝተወስደ ነበረ። ታቤስ ከዓ ኣብ ደቡብ ቃዴስ ንፍታሌም ኣብ ሰሜናዊ ምዕራብ ሃጾር ንፎጎር ብወገን ሰሜና ዝኾነት ኣብ ሰሜን ገሊላ ትርከብ ዓዲ ነበረት። ፈለማ ህይወት ጦቢት ካብ ፍቕዲ 3 ክሳብ 5 ኣነ ጦቢት ምሉእ ህይወተይ ጽቡቕ እናገበርኩ ብቕንዕና ነብር ነበርኩ። ነቶም ምሳይ ተማሪኾም ናብ ነነዌ ርእሰ ከተማ ኣሶር ከይዶም ዝነበሩ ድኻታት ኣዝማደይን ዓሌተይን ዝኾኑ ኣይሁድ ናይ ፍቕሪ ስራሕ እናኣዘውተርኩ ሕግዞም ነበርኩ። መንእሰይ ኣብ ዝነበርኩሉ እዋን ኣብ ሰሜናዊ እስራኤል ነብር ነበርኩ። ኢየሩሳሌም ቤት መቕደስ እትህነጸላ ቅድስትን ንሱ ንዘለኣለም ዝነብረላን ከተማ ምእንቲ ክትከውን እግዚኣብሄር ካብ ኩለን ከተማታት እስራኤል ዝሓርያ ነበረት። ኩሎም ነገዳት እስራኤል ከ መስዋእቶም ኣባ ካዕርጉ ይግባእ ነበረ። ነገደይ ነገድ ንፍታሌም ብምልኦም ግና ንኢየሩሳሌም ነቲ ካብ ዘርኢ ዳዊት ዝኾነ ንጉስ ክሒዶም ነበሩ። ስድራይ እውን ከምቶም ካልኦት ማይ ቤት ነገድ ንፍታሌም ዝገብርዎ ኣብታ ኣብ ጎቦታት ሰሜን ገሊላ እትርከብ ከተማ ዳን ከይዶም ነቲ ኢዮሮብኣም ንጉስ እስራኤል ዘቆሞ ብተይ ይስውእሉ ነበሩ። ጦቢት ኣብ እምነቱ ጽኑዕ ከም ዝነበረ ካብ ፍቕዲ 6 ክሳብ 8 ከምቲ ሕጊ ሙሴ ንኹሉ ህዝቢ እስራኤል እዚ ንዘለኣለም ፈጽሞ ኢሉ ዝኣዘዞ በዓላት ንኸኽብር ናብ ኢየሩሳሌም ኣዘውቲረ ዝነግድ ካብ ስድራይ ኣነበይነ ነበርኩ። በኽሪ እተት እኽለይን በኽሪ ማለይን ኣሽር ኩሉ ኣሓይን ፈለማ ዝተማእሰ ጸጉሪ ኣባጊዕን ሒዘ ንኢየሩሳሌም ኸይድ ነበርኩ። ሽዑ ኣብ ቤት መቕደስ ኣብ ቅድሚ እቲ መሰዊኢ እቲ መባ ነቶም ካህናት ደቂ ኣሮን ህቦም ነበርኩ። እዋ ነቶም ኣብ ኢየሩሳሌም ንእግዚኣብሄር ዘገልግሉ ሌዋውያን ቀዳማይ በኽሪ እኽለይን ወይነይን ዘይተይን ሮማነይን በለሰይን በኽሪ ካልእ ፍረታተይን እህቦም ነበርኩ። ብዘይካ በታ ምድሪ እትዕርፈላ 7ይቲ ዓመትካ ነቲ ኻልኣይ እሽረይ ሃብተይ ሸይጠ ዓመት ዓመት ኣብቲ ኣብ ኢየሩሳሌም ዝግበር መሳሕ በዓል ንኽውዕል እህቦም ነበርኩ። ነቲ ሳልሳይ እሽር ንዘኽታማትን ንመበለታትን ነቶም ኣብ መንጎ ህዝቢ እስራኤል ዝነብሩ ስደተኛታት እህቦም ነዚ መባእ እዚ ኣብ 3 ዓመት ኣምጻሎም ነበርኩ። ከምቲ ሕጊ ሙሴ ዝብሎን ከምቲ ዲቦራ ኣደ ኣናንኤል ኣባ ሓጎይ ዝኣዘዘቶ ብሓንሳብ ኮይንና ንበልዖ ነበርና። ከመይ ኣቦይ ምስ ሞተ ዘኽቲ መተሪፈ ነበርኩ። ጦቢት ኣብ ስደት እሙን ከም ዝነበረ ካብ ፍቕዲ 9 ክሳብ 15 በፅሕ ምስ ኮንኩ ሓንቲ ካብ ኣሌትና ሃና ትበሃል ጓል ተመርዓኹ። ካብኣ ኸ ወዲ ወለድኩ። ጦብያ ኢለ ኸኣ ሰምኽዎ። ብድሕሪኡ ተጨወየ ናብ ኣሶር ተወሰድኩ። በዚ ምኽንያት እዚ ኸኣ ኣብ ነነዌ ነብር ነበርኩ። ኣብ ነነዌ ክንነብር ከለና ኩሎም ኣዝማደይን ህዝቢ ኣይሁድን ከምቲ ቶም ኣብኡ ዝነብሩ ዝነበሩ ካልኦት ህዝቢ ዝበልዕዎ ዝነበሩ ዓይነት መግቢ ይበልዑ ነበሩ። ኣነ ግና ምብላዕ ኣበኹ። ንልኡል እግዚኣብሄር ብምሉእ ልቢ እዘዞ ስለ ዝነበርኩ እግዚኣብሄር ንጉስ ሻልማን ኤሰር ከም ዘኽብረኒ ገበረ። ዘድልዮ ዘበለ ዝገዝኣሉ ሰብ ገይሩ ኸ ኣሸመኒ። ክሳብ ዕለቶ ሞቱ ድማ ኣቑሑ ምእንቲ ክዕድገሉ ጸጸኒሐ ናብ ምድያም ኸይድ ነበርኩ። ሓደ እዋን ከ ንጋባኤል ወዲ ጋብሪስ ኣብራጎስ ናይ ሚድያም ዝነብር ዝነበረ ዘመደይ ኣዝዩ ብዙሕ ቅርሺ ብሩር ዝሓዛ ሓያሉ ኸረጺት ክዓቑረለይ ሂበዮ ነበርኩ። ንጉስ ሻልማን ኤሰር ምስ ሞተ ወዱ ሰናክሬብ ኣብ ክንድኡ ነገሰ። ሽዑ ንሽዑ ኸ እቲ ንሚድያም ኣቢሉ ዝወስድ መንገዲ ኣዝዩ ዘፍርሕ ስለ ዝኾነ ብኡ ምምልላስ ገደፍክዎ። ልምዲ ጦቢት ዝሞተ ሰብ ምቕባር ነበረ ካብ ፍቕዲ 16 ክሳብ 20 ብዘበን መንግስቲ ሻልማኔሰር ነቶም ዓሌትና ዝኾኑ ኣይሁድ ብዘድልዮም ነገር ኩሉ ሰናይ እናገበርኩ እድግፎም ነበርኩ። ንዝጠመዩ ካብ እንጌራይ ንዝዓረቑ ካብ ክዳውንተይ መቒለ ህቦም ነበርኩ። ሬሳ ሓደ ካብ ህዝበይ ካብ ቀጽርታ ከተማ ንግዳም ተደርቢ እንተረእኹ ብግቡእ ቐብሮ ነበርኩ። ሓደ መዓልቲ ሰናክሬብ ንጉስ ሰማይ ንዝኾነ እግዚኣብሄር ብኸንቱ ኣልዓሎ ከምኡውን ጸረፎ። እግዚኣብሄር ከ ቀጽዖ ካብ ይሁዳ ሃዲሙ ከም ዝምለስ እውን ገበሮ። ንሚድያም ክምለስ ከሎ ኸኣ
ብቁጣ ኣዝዩ ነዲዱ ስለ ዝነበረ ብዙሓት እስራኤላውያን ቀተለ። ኣነ ኸ ንሬሳታቶም ብሕቡ ኣልዒለ ቀበርክዎ። ጸኒሑ ሰናክሬብ ነቲ ሬሳታት ደልዮ እንትኾና ይረኸቦን። ሓደ ካብ ደቂ ነነዌ ኸ ንግዳያትካ ዝቐበሮም ጦቢት እዩ ኢሉ ንንጉስ ነገሮ። ሽዑ ንጉስ ብዛዕባይ ኩሉ ከም ዝፈለጠ ህይወተይ ድማ ኣብ ድንገት ሞት ከም ዘላ ምስ ተረዳእኒ ፈራሕኩ። እዋ ካብ ንጉስ ተሓባእኹ። ስለዚ ፈራሕኩ ኸ ሃደምኩ። ዝነበረኒ ሃብቲ ብምሉኡ ብመንግስቲ ተገበተ። ብዘይ ካብ ዓልቲ ቤተ ይሃናን ወደይ ጦብያን ዝተረፈኒ ሓንቲ እኳ ኣይነበረንን። ንጦቢት ወዲ ሓዊ ከም ዘድሓኖ ካብ ፍቕዲ 21 ክሳብ 22። ድሕሪ 6 ቕነ ክልተ ደቂ ንጉስ ሰናክሬብ ነቦኦም ቀተልዎ። ሃዲሞም ከዓ ናብ እምባታት ዓራራት ተሃብኡ። ኣብ ክንዲኡ ኤሰርሓዶን ነገሰ። ንኣኪያኪያሮስ ወዲ ሓዊያ ናኒኤል ከዓ ተሓዚ ገንዘብ መንግስትነት መመሓደሩን ገይሩ ሾሞ። ምዃኑ እኳ ኪያኪያሮስ ኣብዚ ስልጣን እዚ ካልኣይ ግዜ ዝሽየም ዘሎ። ከመይ ሰናክሬብ ኣብ ኣሶር ነጊሱ ከሎ ኣኪያኪያሮስ ኣሰላፍ ወይኒ፣ ተሓዚ ገንዘብ፣ ተቆፃፃራይ፣ ሓላዊ ማሕተም ንጉስ ኮይኑ ተሸይሙ ዝነበረ እዩ። ወዲ ሓወይ ስለ ዝኾነ ከዓ ኣብ ቅድሚ ንጉስ ብዛዕባይ ፅቡቅ ተዛረበ። ናብ ነነዌ ክምለስ ድማ ፍቓድ ረኸብኩ። መፅሓፍ ጦቢት ምዕራፍ 2 በዓል ስድራ ካብ ፍቕድ 1 ክሳብ 2። ኣብ ገዛ ምስ ተመለስኩ ምስ በዓልቲ ቤተ ሃናን ምስ ወደይ ጦብያን ተረኸብኩ። በቲ በዓል ሰሙናት ተባሂሉ ዝፅዋዕ ዓብዪ በዓል 50 ሓደ ዓብዪ ምሳሕ ተቐረበለይ። ኣነ እውን ክበልዕ ኣብ ማኣዲ ቐረብኩ። ኣብ ማኣዲ በቢ ዓይነቱ ብዙሕ መግቢ ተዳልዩ ምስ ረአኹ ንጦብያ ስማዓ ዝወደይ ኪድ እሞ ካብዞም ኣብ ስደት ዝነብሩ ኣሕዋትና ኣይሁድ ሓደ ትእዛዝ እግዚኣብሄር ብዝግባእ ዝሕሉ ድኻ ሰብ ርኸብ። ኣብዚ መኣዲ በዓልና ምሳና ክሳተፍ ከዓ ሒዝከዮ ምጻእ። ከይተመለስካ ምብላዕ ኣይጅምርን እየ በልክዎ። ኣብ ነነዌ ዝተፈጸመ ቅትለት ካብ ፍቕሪ 3 ክሳብ 8። ስለዚ ጦብያ ከምዚ ዝበለ ሰብ ክደሊ ይኸደ። እንተኾነ ኣቦ ኣቦ ኢሉ ዓው ብዝበለ ድምፂ እናፀውዐ ብቕልጡፍ ተመልሰ። ኣነ ኸ ይሂዳእታ እንታይ ተረኽበ ኢላ ሓተትኮ። ጦብያ ኸ ሓደ ካብ ህዝብና ሕጂ ሕጂ ተቐቲሉ ሓደ ሰብ ሓኒቑ ንሬሱ ኣብ ዕዳጋ ደርቢዎ ኸይዱ ኢሉ መለሰለይ። ኣነ ኸ ነቲ መኣዲ ገለ ኸይተንከፍክሉ ብድድለ ተንሳኹ። ነቲ ሬሳ ካብ መንገዲ ኣለኽዎ። ምሸት ምእንቲ ክቐብሮ ኸ ተሰኪመ ኣብ ገዛ ኣብ ጽላል ኣንበርክዎ። ሽኡ ምእንቲ ክነጽሕ ብማይ ሰብነተይ ተሓጸብኩ። ምስ መሪር ጎሆ ኸ ምሳሒ በላኣኹ። እቲ ነቢይ ኣሞጽ ንህዝቢ ቤት ኤል ንበዓላትኩም ናብ ሓዘን ንመዛሙርኩም ከዓ ናብ መልቀስ ክልውጦ እየ ዝበሎ ዘኪረ ክበኪ ጀመርኩ። ምስ መሲሕ ኸይደ መቓብር ኩዓትኩ። ነቲ ሬሳ ኸ ቐበርክዎ። ጎረባብተይ ዝተጸለልኩ መሰሎም። ገናም ብኣራይ ዝሰካሕካን ምዉታት ብምቕባርከ ኣሳዲዶምኻ ነይሮም። እንተዘይተሃድም እውን መቐተሉኻ ነይሮም። ግናኻ ሕጂ እውን እንሆ ነዚ ነገር እዚ ደጊምካ ትገብሩ ኣለኻ እናበሎ ኣላ ገጹለይ። ጦቢት ከምዚ ዓወረ ካብ ፍቕዲ 9 ክሳብ 10። በታለይቲ ትያ ምእንቲ ክነጽሕ ሰብነተይ ተሓጸብኩ። ኣብ መንደቕ ጽጊዕ ኢለ ክድቅስ ከኣ ናብቲ ኣጻድ ወጻእኹ። ሃሩር ስለ ዝነበረ ድማ ገጸይ ቀሊዐ ደቀስኩ። ኣብቲ ኣብ ልዕለይ ዘሎ መንደቕ ለኻኺቶ ሰፊረን ከም ዝነበራ ግና ኣይፈለጥኩን ነበርኩ። ውዑይ ሓርአን ከኣ ኣብ ኣዒንተይ ወደቐ። ሽዑ ዓለባ ዝመስል ጻዕዳ ነገር ኣዒንተይ ገብተረኒ። ክሕከም ከዓ ናብ ሓካይም ከድኩ። እንተኾነ ኣይጠቐመንን። ብመጠን እቲ ዝሓከሙኒ ኸኣ እናገደደኒ ኸደ። ኣብ መወዳእታ ድማ ፈጺማ ዓወርኩ። 4 ዓመት ከዓ ዓወርኩ። ኩሎም ኣዝማደይ ድማ ብኹነታተይ ኣዝዮም ይጉህዩ ነበሩ። ኣኪያካሮስካ ንኤላም ቅድሚ ምኻዱ 2 ዓመት ናብየኒ። ባእሲ ኣብ ስድራ ካብ ፍቕድ 11 ክሳብ 14። ኣኪያካሮስ ምስ ከደ ሃና በዓልቲ ቤተይ ክትሰርሕ ጀመረት። እዋ ከምቲ ካልኦት ኣንስቲ ዝገብርኦ ክዳን ክትኣልም ጀመረት። እቶም ዘስርሕዋ ዝነበሩ ኸ ነቲ ዝኣለመቶ ክዳን ምስ መለሰትሎም ዓስባ ይኸፍልዋ ነበሩ። ብወርሓት ጽድያ ሓደ መዓልቲ ካብቲ እትኣልሞ ዝነበረት ሓደ ውዱእ ዓለባ ቆሪጻ ነቶም እትሰርሐሎም ዝነበረት ሃበቶም። ንሳቶም ከ ነቲ ዝግባእ ዓስባ ሃብዋ፣ ብላዕሊ ኸኣ ሓደ ማህስእ ሃብዋ። ሃና ነቲ ማህስእ ሒዛቶ ናብ ገዛ ምስ መጸት ከኣ እቲ ማህስእ ሜያ እናበለ ኽንቁ ጀመረ። ኣነ ድማ ንሰበይተ ጸውዐ፣ እዚ ማህስእ ካበይ ዝመጸ እዩ? ዝሰርቅክዮ ድዩ? ቀልጢፍኪ ናብ ዋንኡ ምለስ ዮ። ዝተሰርቀ ምግቢ ምብላዕ ቁኑዕ ኣይኮነን በልክዋ። ንሳ ኸኣ ኣይፋሉን። ነቲ ዓለባ ምስ ሃብክዎም ኣብ ልዕሊ ደሞዘይ ወሲኹም ዝሃቡኒ ህያብ እዩ ኢላ መለሰትለይ። ኣነ ግና ኣይኣመንክዎን። በቲ ዝገበረቶ ኸኣ ኣዝዩ ሓነኩ። ነቲ ማሕስእ ናብ ዋናታቱ ክትመልሶ ድማ ኣዘዝክዋ። ንሳ ግና ዓው ኢላ መን ከም ዝኾንካ ሕጂ ፈለጥኩ።
እቲ ተዘውትሮ ዝነበርካ ናይ ፍቕሪ ስራሕ ዳኣ ኣበይ ኣሎ? እቲ ግብሪ ጽድቅኻ ኸ ኣበይ ኣሎ? ኢላ ብቁጣዕ መለሰትለይ። መጽሓፍ ጦቢት ምዕራፍ 3 ጸሎት ጦቢት ካብ ፍቕሪ 1 ክሳብ 6 ብውሽጢ ልበይ ኣዝየ ስለ ዝጓህኹ እህህ ክብልን ዓው ኢለ ኽበክን ጀመርኩ። ሕነቕነቕ እናበልኩ ድማ ከምዚ ዝስዕብ ኢለ ጸለኹ። ኦ እግዚኣብሔር፣ ንስኻ ጻድቕ ኢኻ። ግብረታትካ ኩሉ ቁኑዕ እዩ። መገርታትካ ኩሉ ምሕረትን ሓቅን እዩ። ንዓለም እትፈርዳ ኸኣ ንስኻ ኢኻ። ሕጂ ኸ ኦ እግዚኣብሔር ዘክረኒ፣ ብዓይኒ ምሕረት ጠምተኒ፣ ብሓጢአተይ ምኽንያት ኣይተቕጻዕኒ። እዋ በቲ ኸይፈለጥክዎ ዝገበርክዎ ሓጢአት ኮነ ብሓጢአት ኣቦታተይ ይጥቕጻዕኒ። ኣቦታተይ ሓጢአት ብምግባር ንዓኻ በደሉ፣ ንትእዛዛትካ ውን ኣፍረሱ። ንስኻ ኸ ንህዝብና ከም ዝብተኑ ተማሪኾም ከም ዝውሰዱ ከም ዝቕተሉን ገበርካ። እዋ ንህዝብና ኣብተን ዝበተንካዮም ኵለን ሃገራት መላገጽን መጻረፍን መሰክሕን ምእንቲ ክኾኑ ኣሕሊፍካ ሃብካዮም። ብዙሕ ግዜ ነቦታትና ብሓጢአቶም ፈረድካዮም፣ ንዓይ ከዓ ብሓጢአተይ ይቀጻዕኸኒ። ንትእዛዛትካ ስለ ዝጠሓስናዮ ስለ ዘፍረስናዮ ግና መቕጻዕትኻ ኩሉ ግዜ ቁኑዕ ነበረ። ሕጂ ኸ ኦ ጐይታ ባህ ከም ዝበለካ ግበረኒ፣ ንህይወተይ ውሰዳ። ካብዛ ዓለም እዚኣ ኸ ነፃ ውፃእኒ። ብህይወት ካብ ምንባር ሞት ስለ ዝሐሸኒ ሰብነተይ ናብ መሬት ይመለስ ሓደጎ። ዘይግባአኒ ጸርፊ ብምቕባል ተሳቐኹ፣ ተስፋ ብምቑራጽ ከዓ ተደቐስኩ። ኦ እግዚኣብሔር ኣዝዝ እሞ ንዅሉ ጸበባይ መወዳእታ ግበረሉ፣ ናብ ዘለኣለማ ዕረፍቲ እውን ጸውዓኒ። ኦ እግዚኣብሔር ንጸሎተይ ስምዓዮ። ከመይ ከምዚ ዝበለ ጨካን ጸርፊ እናሰማዕኹ ብህይወት ካብ ምንባር ሞት እዋ ሞት ይሕሸኒ። ውርደት ሳራ ካብ ፍቕዲ 7 ክሳብ 10 ልክዕ በዛ መዓልቲ እዚኣ ሳራ እትበሃል ጓል ራጉኤል ኣብ ከተማ ይክባትና ናይ ሚድያም ብሓንቲ ካብተን ኣግራድ ኣቦኣ ተጸርፈት። ሳራ 7 ግዜ ተመሪዓ ነበረት። ኣስሞዲዩስ ዝበሃል እኩይ ጋኒን ግና ነቶም ሰብኡታ ብግብሪ ስጋ ከይተረኽብዎ ኸለዉ በብሓደ ይቐትሎም ነበረ። በዚ ኸኣ ታገረኒ ሳራ ኣቲ ቐታሊት ሰብኡታ ራእይ 7 ግዜ ተመሪዕኸ ነበርኪ፣ እንተኾነ ዕድሜኦም ስለ ዝሓፀረ ካብ ሓዲኦም እኳ ትርፊ ኣይረኸብክን። ስለምንታይ ኢኸ ሓርቆትኪ ናባና ተውፅዮ? ሰብኡትኪ ስለ ዝሞቱ ኽድዩ? እንተ ደሊኸ ምስቶም ምዉታት ሰብኡትኪ ዘይጽምበሪ፣ ንስኽ እትወልድዮ ወዲ ወይ ጓል የርእየና በለታ። ሳራ በዛ እዝያ ጓሃየት ብብኽያት ከኣ ቶክ ትብል ደለየት። ተሓኒቓ ክትመውት ስለ ዝመደበት ኸኣ ኣብ ገዛ ኣቦኣ ኣብ ላዕሊ ደርቢ ደየበት። ነዚ ነገር እዚ መሊሳ ምስ ሓሰበቶ ግና ነዚ ነገር እዚ ኣይውዕሎን እየ፣ ከመይ ሰባት ነቦይ ሓንቲ እትፈትዋ ጓል ነበረትካ፣ ንስ ኸኣ በቲ ዝረኸባ ውርደት ተሓኒቓ ሞተት ኢሎም ክጸርፍዎ እዮም። ኣቦይ ከኣ ብኣይ ምኽንያት ኣብ እርግናኡ ብሓዘን ክመውት እዩ። ስለዚ ተሓኒቐ ክመውት የብለይን፣ ግና ኸን እግዚኣብሔር ውሰደኒ ኢለ ክልምኖ እየ፣ ነቲ ጸርፊ ኸኣ ደጊማይ ክሰምዖን እየ ኢላ ምስ ገዛ ርእሳ ተዛረበት። ጸሎት ሳራ ካብ ፍቕዲ 11 ክሳብ 15 ሽዑ ሳራ ኣብ መስኮት ቀሪባ ኣእዳዋ ናብ ሰማይ ኣቢላ ዘርጊሓ ከም ዝስዕብ ኢላ ጸለየት። ኦ ኣምላኽ ምሕረት ዝኾንካ እግዚኣብሔር ተመስገን፣ ቅዱስ ስምካ ካብ ዘለኣለም ንዘለኣለም ይኽበር ይመስገን። ኩሎም ፍጥረታትካ ንዘለኣለም ይውድሱኻ። ሕጂ ኸ ኦ እግዚኣብሔር ብጸሎት ናባኻን ቃዕሪረ ኣለኹ፣ ክትረዳእኒ ድማ ናባኻ ጥምት ኣለኹ። እሞ ካብዛ ህይወት እዚኣ ሓራ ውፃእኒ፣ ነዚ ውርደት እዚ ኸኣ ደጊመይ ክሰምዖን እየ። ንስኻ ኦ እግዚኣብሔር ገና ድንግል ምዃኑ ትፈልጥ ኢኻ፣ ሰብኣይ ከም ዘየርከሰኒ ትፈልጥ ኢኻ። ኣብ ምድሪ ስደት ኣብ ዝነበርክሉ ዘበን ስመይ ኮነ ስም ኣቦይ ኣዋሪዶ ኣይፈለጥን። ነቦያ ነጥራይ ስለ ዝኾንኩ ጓሉ ክወርሶ ዝኽእል ካልእ ውሉድ የብሉን፣ ወይ ከኣ ኣነ ክምርዓዎ ዝኽእል ዘመድ ኮነ ካልእ መቕረብ የብሉን። ዛጊት 7 ሰብኡት ሞይቶምኒ ኣለዉ። ስለምንታይ ደኣ ኣነ ብህይወት ዝነብር? ንህይወተይ ክትወስደ እንተዘይፈትኻ ግና ምሕረት ግበረለይ። ነዚ ውርደት እዚ እውን ደጊመ ከምዘይሰምዖ ግበረኒ። ጸሎት ጦቢትን ሳራን ኣብ እግዚኣብሔር ዓረገ ካብ ፍቕዲ 16 ክሳብ 17 ጦቢትን ሳራን ክጽልዩ ከለዉ ልዑል እግዚኣብሔር ኣብ ሰማይ ጸሎቶም ሰምዐ። ሩፋኤል መላኽካ ንኽልቲኦም ካሕውዮም ተላእኸ፣ ማለት ንጦቢት ብርሃን ፀሓይ ኣምላኽ ምእንቲ ኽርኢ ነቲ ገብቲርዎ ዝነበረ ጻዕዳ ነገር ካብ ዓይኑ ክቕንጥጠሉ፣ ንሳራ ጓል ራጉኤልካ ቅድሚኡ ክምርዓዋ ዝግብኦ ካልእ ሰብ ስለ ዘየልቦ ምስ ጦብያ ምእንቲ ኸዋስባ ነቲ ኣስሞዲዩስ ዝበሃል እኩይ ጋኔን ካብኣ ከውፅኦ ተላእኸ። በታ ጦቢት ካብታ ዝነበረ ዓፃን ናብ ገጹ ዝኣተወላ ግዜ ሳራ ድማ ካብታ ደርቢ ወሪዳ ናብ ክፍላ ኣተወት። መጽሓፍ ጦቢት ምዕራፍ 4 ጦቢት ንጦብያ ዝሃቦ ማዕዳ ካብ ፍቕዲ 1 ክሳብ 21 በታ መዓልቲ ጦቢት ኣብ ራጎስ ናይ ሚድያም ምስ ጋባኤል ቅርሺ ብሩር ከም ዝሓደገ ዘከረ።
ንእግዚኣብሄር ውሰደኒ ኢለ ካብ ለመንኮስ ቅድሚ ሞተይ ብዛዕባ እቲ ገንዘብ ንወዲ ጦብያ ክነግሮ ኣለኒ ኢሉ ሓሰበ። ንጦብያ ወዲ ፀዊዑ ተዛረቦ፣ ምስ ሞትኩ ብግቡእ ቅበረኒ፣ ነዲኻ ድማ ኣኽብራ፣ ብሂወት ክሳዕ ዘለካ ድማ ናብያ፣ ዘሐጉሳ ዘበለ ኩሉ ግበረላ፣ ብገለ ነገር ከዓ ኣይተጉህ እያ። ኣብ ማህፀና ከለኻ ምእንትኻ ክትብል ብዙሕ ከም ዝተሳቀየ ትዘክር፣ ምስ ሞተት ድማ ምሳይ ኣብ ሓደ መቓብር ቅበራ። ወዴ ሙሉእ ዕድሜኻ ንእግዚኣብሄር ኣምላኽና ዘክሮ፣ ከቱ ሓጣት ከይትገብር፣ ትእዛዛቱ ኣይትጥሓስ፣ ብኩሉ ዕድሜኻ ሰናይ ግብሪ ኣዘውትር፣ ኣብ ክፋእ ተግባር ድማ ኣይትፀንበር። ቁኑዕ ኩን፣ እትገብሮ ዘበለ ኩሉ ከዓ ክቐንዓካ እዩ፣ ንዓኻ ጥራይ ዘይኮነስ ነቶም ቁንዓቱን ክሰልጦም እዩ። ካብ ገንዘብካ ነቲ ንእግዚኣብሄር እሙን ኮይኑ ዘሰብ መፁት፣ ክትምፁት ከለኻ ድማ ብንፍገት ኣይትሃብ። እግዚኣብሄር ገጹ ከይከልኣካ ንድኻ ገጻ ኣይትኽላእ እዩ። ወዴ ክትምፁት ከለኻ ከም ብዝሃ ሃብትኻ ሃብ፣ ብዙሕ ሃብቲ እንተኣልዩካ ክትምፁት ከለኻ ኣብዚሕካ መፁት። ሃብትኻ ቁርብ እንተኮይኑ ከዓ ካብቲ ዘለካ ሃብ፣ ካብ ምምፅዋት ግና ዓዲ ኣይትውዓል። እዚ ከም ዝተዓወሮ ገንዘብ ኮይኑ ክጠቕመካ እዩ። ብግዜ ፀበባኻ ከዓ ዓስቢ ክትረክብ ኢኻ። ንድኻታት ምፅዋት ምሃብ ካብቲ ጸልማ ዝኾነ ዓዲ ምዉታት የድሕነካ። እቶም ምፅዋት ዝህቡ ንልዑል እግዚኣብሄር ዘሐጉስ ብቑዕ መባእ የቕርቡ። ወዴ ዝሙት ካብ ዝብሎ ነገር ኩሉ ርሓቕ። ርእሲ ኩሉ ካብ ዓሌትና ዝኾነ ሰበይቲ ተመርዖ፣ ካብ ዘርእና ዘይኮነ ሰበይቲ ከይትምርዖ። ከመይ ንሕና ደቂ ነቢያት ኢና። ወዴ እቶም ቀዳሞት ኣቦታትና ኖህ፣ ኣብርሃም፣ ይስሓቅ፣ ያዕቆብ ካብ ዓሌቶም ከም ዝተመርዓዎ ኣይትረስእ። እግዚኣብሄር ከዓ ውሉድ ብምሃብ ባርኾም፣ ዘርኦም ድማ ንምድሪ እስራኤል ክወርስዎ እዮም። ሕጂ ድማ ወዴ ዓሌትካ ኣፍቀር፣ ኣብ ልዕሊኦም ድማ ኣይትተዓበ፣ ንዋልዶም ኣይትንዓቀን፣ ሰበይቲ ትኾነካ ካብኣተን ሕረ። ከምቲ ትህኪት ብርቱዕ ድኽነት ዘምፅእ ጥሜትካ ዘስዕብ፣ ከምዚ ዝበለ ትዕቢትካ ናብ ብርቱዕ ናዕብን ውድቀትን እዩ ዘምርሕ። ሰብ ውዕለትካ መዓልቲ መዓልቲ ዓስቦም ክፈሎም። ከምዚ ብምግባር ንእግዚኣብሄር እንተኣገልገልካ ንሱ ዓስብኻ ክኸፍለካ እዩ። ወዴ ገዛእ ርእስኻ ሓሉ፣ ኣብ ኩሉ ዕዮኻ ርእስኻ እንዳገጣእኻ ጽቡቕ ጠባያ ርኢ። እቲ ካልኦት ንዓኻ ክገብሩካ ዘይትደልዮ ንካልኦት ኣይትግበሮ። ምእንቲ ከይትሰክር ብዙሕ ወይኒ ኣይትስተ፣ ልምዲ ስኽራን ኣይሃለኻ። ንጥሙይ ካብ እንጌራኻ፣ ንዕሮቕ ካብ ክዳንካ ምቐሎ። ሃብታም ፈሳሲ እንተ ደኣ ኮንካ ብንፍገት ዘይኮነስ ብልግሲ ተሓጒስካ ምፅዋት ሃብ። ሓደ ካብ ጻድቃን እንተሞተ ካብ እንጌረኻን ወይንኻን ብልግሲ ሃብ። ሓጢ ክመት ከሎ ግና ከምኡ ኣይትግበር። ምኽሪ ጥበበኛታት ሰባት ስማዕ፣ ጠቓሚ ንዝኾነ ምኽሪ ድማ ኣቃሊልካ ይትረአ። ንእግዚኣብሔር ኣምላኽካ ኩሉ ግዜ ኣመስግኖ፣ ንኹሉ ጉዕዞኻ ከቃንዓልካ፣ ንኹሉ መደባትካን ፃዕርታትካን ምእንቲ ከስልጠልካ ኸ ኣለምኖ። ከመይ ጽቡቕ ምኽሪ ዘለዎ ኣረማዊ ህዝቢ የልቦን፣ ጽቡቕ ዘበለ ኩሉ ግና ባዕሉ እግዚኣብሔር እዩ ዝህቦ። እግዚኣብሔር ንዝደልዮ ሰብ የልዕሎ፣ ንዘደልዮ ኸ ቀቲሉ ናብ ዓዲ ምዉታት ይድርብዮ። ሕጂ እምበኣር ወዴ ዝሃብኩኻ ትምህርቲ ኩሉ ኣይትረስዕ እዩ፣ ካብ ሰሌዳ ልብኻ እውን ኣይትደምስሶ። ጦብያ ወደይ ዝነግረካ ነገር ኣለኒ። ኣብራጎስ ናይ ሚድያም ምስ ጋባኤል ወዲ ጋብርያስ ብዙሕ ገንዘብ ኣቐሚጠ ኣለኹ፣ ድኻታት ኢና ኢልካ ይትጨና። ንእግዚኣብሄር እንተ ደኣ ተኣዚዝካዮ ሓጢኣት ካብ ዝብለዎ ኩሉ ከዓ እንተ ደኣ ርሕካ እግዚኣብሄር ባእኻ ባህ ክብሎ እዩ፣ ሃብታም ከዓ ክገብረካ እዩ ድማ በሎ። መፅሓፍ ጦቢት ምዕራፍ 4 ጦቢት ንጦብያ ዝሃቦ ማዕዳ ካብ ፍቕድ 1 ክሳብ 21 በታ መዓልቲ ጦቢት ኣብራጎስ ናይ ሚድያም ምስ ጋባኤል ቅርሺ ብሩር ከም ዝሓደገ ዘከረ። ንእግዚኣብሄር ውሰደኒ ኢለ ካብ ለመንኮስ ቅድሚ ሞተይ ብዛዕባ እቲ ገንዘብ ንወዲ ጦብያ ክነግሮ ኣለኒ ኢሉ ሓሰበ። ንጦብያ ወዲ ፀዊዑ ተዛረቦ፣ ምስ ሞትኩ ብግቡእ ቅበረኒ፣ ነዲኻ ድማ ኣኽብራ፣ ብሂወት ክሳዕ ዘለካ ድማ ናብያ፣ ዘሐጉሳ ዘበለ ኩሉ ግበረላ፣ ብገለ ነገር ከዓ ኣይተጉህ እያ። ኣብ ማህፀና ከለኻ ምእንትኻ ክትብል ብዙሕ ከም ዝተሳቀየ ትዘክር፣ ምስ ሞተት ድማ ምሳይ ኣብ ሓደ መቓብር ቅበራ። ወዴ ሙሉእ ዕድሜኻ ንእግዚኣብሄር ኣምላኽና ዘክሮ፣ ከቱ ሓጣት ከይትገብር፣ ትእዛዛቱ ኣይትጥሓስ፣ ብኩሉ ዕድሜኻ ሰናይ ግብሪ ኣዘውትር፣ ኣብ ክፋእ ተግባር ድማ ኣይትፀንበር። ቁኑዕ ኩን፣ እትገብሮ ዘበለ ኩሉ ከዓ ክቐንዓካ እዩ፣ ንዓኻ ጥራይ ዘይኮነስ ነቶም ቁኑዓቱን ክሰልጦም እዩ። ካብ ገንዘብካ ነቲ ንእግዚኣብሄር እሙን ኮይኑ ዘሰብ መፁት፣ ክትምፁት ከለኻ ድማ ብንፍገት ኣይትሃብ። እግዚኣብሄር ገጹ ከይከልኣካ ንድኻ ገጻ ኣይትኽላ እዩ። ወዴ ክትምፁት ከለኻ ከም ብዝሃ ሃብትኻ ሃብ፣ ብዙሕ ሃብቲ እንተኣልዩካ ክትምፁት ከለኻ ኣብዚሕካ መፁት። ሃብትኻ ቁርብ እንተኮይኑ ከዓ ካብቲ ዘለካ ሃብ፣ ካብ ምምፅዋት ግና ዓዲ ኣይትውዓል። እዚ ከም ዝተዓወሮ ገንዘብ ኮይኑ ክጠቕመካ እዩ። ብግዜ ፀበባኻ ከዓ ዓስቢ ክትረክብ ኢኻ። ንድኻታት ምፅዋት ምሃብ
ካብቲ ጸልማት ዝኾነ ዓዲ ምዉታት የድሕነካ። እቶም ምጽዋት ዝህቡ ንልዑል እግዚኣብሔር ዘሐጉስ ብቑዕ መባ የቕርቡ። ወዴ ዝሙት ካብ ዝብሎ ነገር ኩሉ ርሓቕ። ርእሲ ኩሉ ካብ ዓሌትና ዝኾነ ሰበይቲ ተመርዖ። ካብ ዘርእና ዘይኮነ ሰበይቲ ከይትምርዖ። ከመይ ንሕና ደቂ ነቢያት ኢና። ወዴ እቶም ቀዳሞት ኣቦታትና ኖህ፣ ኣብርሃም፣ ይስሓቅ፣ ያዕቆብ ካብ ዓሌቶም ከም ዝተመርዓዎ ኣይትረስእ። እግዚኣብሔር ከ ውሉድ ብምሃብ ባርኾም፣ ዘርኦም ድማ ንምድሪ እስራኤል ክወርስዎ እዮም። ሕጂ ድማ ወዴ ዓሌትካ ኣፍቅር፣ ኣብ ልዕሊኦም ድማ ኣይትተዓበ፣ ነዋልዶም ኣይትንዓቀን፣ ሰበይቲ ትኾነካ ካብኣ ተንሕረ። ከምቲ ትህኪት ብርቱዕ ድኽነት ዘምፅእ ጥሜትካ ዘስዕብ፣ ከምዚ ዝበለ ትዕቢትካ ናብ ብርቱዕ ናዕብን ውድቀትን እዩ ዘምርሕ። ሰብ ውዕለትካ መዓልቲ መዓልቲ ዓስቦም ክፈሎም። ከምዚ ብምግባር ንእግዚኣብሔር እንተኣገልገልካ ንሱ ዓስብኻ ክኸፍለካ እዩ። ወዴ ገዛእ ርእስኻ ሓሉ። ኣብ ኩሉ ዕዮኻ ርእስኻ እንዳገጣእኻ ጽቡቕ ጠባያ ርኢ። እቲ ካልኦት ንዓኻ ክገብሩካ ዘይትደልዮ ንካልኦት ኣይትግበሮ። ምእንቲ ከይትሰክር ብዙሕ ወይኒ ኣይትስተ፣ ልምዲ ስኽራን ኣይሃለኻ። ንጥሙይ ካብ እንጌራኻ፣ ንዕሮቕ ካብ ክዳንካ መቐሎ። ሃብታም ፈሳስን እንተ ደኣ ኮንካ ብንፍገት ዘይኮነስ ብልግሲ ተሓጒስካ ምጽዋት ሃብ። ሓደ ካብ ጸድቃን እንተሞተ ካብ እንጌረኻን ወይንኻን ብልግሲ ሃብ። ሓጢ ክመት ከሎ ግና ከምኡ ኣይትግበር። ምኽሪ ጥበበኛታት ሰባት ስማዕ፣ ጠቓሚ ንዝኾነ ምኽሪ ድማ ኣቃሊልካ ይትረአ። ንእግዚኣብሔር ኣምላኽካ ኩሉ ግዜ ኣመስግኖ፣ ንኹሉ ጉዕዞኻ ከቀናዓልካ፣ ንኹሉ መደባትካን ፃዕርታትካን ምእንቲ ከስልጠልካ ከኣለምኖ። ከመይ ጽቡቕ ምኽሪ ዘለዎ ኣረማዊ ህዝቢ የልቦን። ጽቡቕ ዘበለ ኩሉ ግና ባዕሉ እግዚኣብሔር እዩ ዝህቦ። እግዚኣብሔር ንዝደልዮ ሰብ የልዕሎ፣ ንዘደልዮ ኸ ቀቲሉ ናብ ዓዲ ምዉታት ይድርብዮ። ሕጂ እምበኣር ወዴ ዝሃብኩኻ ትምህርቲ ኩሉ ኣይትረስዕ እዩ፣ ካብ ሰሌዳ ልብኻ እውን ኣይትደምስሶ። ጦብያ ወደይ ዝነግረካ ነገር ኣለኒ። ኣብራጎስ ናይ ሚድያም ምስ ጋባኤል ወዲ ጋብርያስ ብዙሕ ገንዘብ ኣቐሚጠ ኣለኹ። ድኻታት ኢና ኢልካ ይትጨና። ንእግዚኣብሔር እንተ ደኣ ተኣዚዝካዮ ሓጢኣት ካብ ዝብለዎ ኩሉ ኸዓ እንተ ደኣ ርሒካ እግዚኣብሔር ባኣኻ ባህ ክብሎ እዩ፣ ሃብታም ከዓ ክገብረካ እዩ ድማ በሎ። መጽሓፍ ጦቢት ምዕራፍ 5 ንጉዕዞ ዝተገብረ ምድላው ካብ ፍቕድ 1 ክሳብ 3 ሽዑ ጦብያ ነብኡ መለሰሉ፣ ኣቦ ዝበልካ ንዘበለ ኩሉ ክፍጽም እየ። ጋባኤል ግና ንሱ ኣይፈልጠኒ፣ ኣነ ኣይፈልጦስ። ነቲ ገንዘብ ከመይ ገይረ ካብኡ ክቕበሎ እየ። መን ምዃነይ ክፈልጠንን ክኣምነንን እሞ ነቲ ገንዘብ ክህበንስ እንታይ ምልክት ከርዮ ይኽእል? ብስሩ ኸዓ እቲ ንሚድያም ዝወስድ መንገዲ ኣይፈልጦን እየ በሎ። ጦቢት ከዓ ንወዱ ኣነን ጋባኤልን ክተምና ዘንበርናለን ክልተ ቕዳሕ ጽሑፋት ኣለዋ። ነብሲ ወከፍና ኸዓ ሓሓደ ቕዳሕ ወሰድና። ነታ ናቱ ቕዳሕ ምስቲ ገንዘብ ኣቐመጥኳ። እዚ ግና ቅድሚ 20 ዓመት ዝኾነ እዩ። ስለዚ ውዕለቱ እትኸፍሎ ምሳኻ ንሚድያም ከይዱ ዝምለስ እሙን ሰብ ድለ። ነቲ ምስ ጋባኤል ዝሓደክዎ ገንዘብ ድማ ዝገበርካ ጌርካ ኣምፃ እዩ ኢሉ መለሰሉ። ርክብ ጦብያን ሩፋኤልን ካብ ፍቕድ 4 ክሳብ 9 ሽዑ ጦብያ መንገዲ ሚድያም ዝፈልጥን መካይቲ ክኾኖ ዝኽእል ሰብ ክደሊ ወፀ። ካብቲ ገዛ ውፅእ ምስ በለ ምስ ሩፋኤል መልኣኽ ተጓነፉ። ጦብያ ግና ሩፋኤል መልኣኽ እግዚኣብሔር ከም ዝኾነ ኣይፈለጠን፣ ስለዚ ካበይ ከም ዝኾነ ሓተቶ። ሩፋኤል ከዓ ሓደ ካብቶም ርሑቕ ዝበሉ ኣዝማድኩም እስራኤላዊ እየ፣ ገለ ስራሕ እንተረኸብኩ ኢለ ኸዓ ናብ ነነወይ መጺእ ኣለኹ ኢሉ መለሰሉ። ጦብያ ኸዓ ናብ ሚድያም ዝወስድ መንገዲ ትፈልጦ ዲኻ ኢሉ ሓተቶ። ሩፋኤል ከዓ እዎ ፈልጦ እየ፣ ኣብኡ ብዙሕ ግዜ ተቐሚጠ ነይረ፣ ንመገድታት እውን ኣጸቢቐ እየ ዝፈልጦ። ምስቲ ኣብራጎስ ዘሎ ጋባኤል ዝበሃል ዘመና እቕመጥ ነይረ። ካብ ኤክባትና ካብታ ርእሲ ከተማ መገዲ 2 መዓልቲ እያ። ከመይ ራጎስ ኣብ ላዕሊ ኣብ እምባታት እያ ዘላ፣ ኤክባትና ግና ኣብ ጎልጎል እያ ዘላ ኢሉ መለሰሉ። ሽዑ ጦብያ ንሩፋኤል ነቦይ ከይደ ክሳዕ ዝነግሮ ሓንሳብ ኣብዚኣ ጽንሓኒ ዝሓወይ ምሳይ ክትጓዓ ዝደልየካ ኣለኹ፣ ውዕለትካ ድማ ክኸፍለካ እየ በሎ። ሩፋኤል ከ ሕራይ ክጽበየካ እየ ግና ኣይትደንጊ በሎ። ጦብያኻ ናብ ገዛ ተመሊሱ መካይቲ ዝኾነኒ ሓደ እስራኤላዊ ብጻይ ረኺበ ኢሉ ነብኡ ነገሮ። ጦቢትካ ጸውዓዮ፣ ካበየናይ ማይ ቤትን ካበየናይ ነገድን ከም ዝኾነ ክፈልጥ ኣብ ጉዕዞ ዝእመን ብጻይ ምዃኑ ክርኢ ደሊ እየ በሎ። ርክብ ጦቢትን ሩፋኤልን ካብ ፍቕድ 10 ክሳብ 22 ስለዚ ጦብያ ካብ ገዛ ወፂኡ ኣቦይ ክረኽበካ ይደሊ ኣሎ ኢሉ ንሩፋኤል ጸውዖ። ሩፋኤል ምስ ኣተወ ጦቢት ኣቐዲሙ ሰላም በሎ። ሩፋኤል ከ ብኩሉ ጽቡቕ ክትህሉ ተስፋ ኣለኒ ኢሉ ሰላምቱ መለሰሉ። ጦቢት ግና
እንታይ ጽቡቕ ክህሉ እኒሆ ዓዊራ ሓንቲ ነገር ክርኢ ኣይክእልን። ዳርጋ ሞት እየ፣ ብርሃን ዝብሎ ሓንቲ ኣይርኢን እየ። ካብኡ ናብኡ ሞት እኳ መሓሸኒ። ሰባት ክዛረቡ ከለዉ ሰምዕ፣ ክርኦም ግና ኣይክእልን እየ ኢሉ መለሰሉ። ሩፋኤልካ ኣጆኻ እግዚኣብሔር ክፍውሰካ እዩ፣ ተስፋ ግበር በሎ። ሽዑ ጦቢት ወደይ ጦብያ ንሚድያም ክኸይድ ይደሊ ኣሎ። መገዲ ክትሕብሮ ምስኡ ክትከየዶ ምኽኣልካ ብርግፅ ውዕለትካ ክኸፍለካ እየ ኢሉ ሓተቶ። ሩፋኤልካ ብርግፅ ምስኡ ክኸይድ እኽእል እየ፣ ብኡ ብዙሕ ስለ ዝተመላለስኩ ኣብ እምባታት ኮነ ኣብ ጎላጉል ዘሎ መገድታት ኩሉ እፈልጦ እየ ኢሉ መለሰሉ። ጦቢት መሊሱ እስከ ንገረኒ ዝሓወይ፣ ካበይ ናይ ማይ ቤት ካበይ ናይ ነገዲ ኢኻ እናበለ ሓተቶ። ሩፋኤል ግና እዚ ምፍላጥ እንታይ ኣድልየካ? ምስ ወድኻ ዝኸይድ በዓል ውዕለት ዶ ኣይኮነን ዘድልየካ ኢሉ መለሰሉ። ጦቢት ወዲ መን ከም ዝኾንካ መን ከም እትብሃል ክፈልጥ ናይ ብሓቂ ደልያ ኣለኹ በሎ። ሩፋኤልካ ኣነ ኣዛርያ ወዲ ሃነኒ ዓብዪ ሓደ ካብ ኣዝማድካ እየ ኢሉ መለሰሉ። ጦቢት ሽዑ እንኳ ኣድሓን መጻኻ፣ እግዚኣብሔር ይባረኽካ። እዚ ወደይ ብዛዕባኻ ኾነ ብዛዕባ ስድራኻ ሓቂ ክፈልጥ ብምድላይ ኣይትኸሪ። ከምዚ ዝርዮ ዘለኹ ኸኣ ካብ ዓበይቲ ማይ ቤት ኢኻ እሞኻ ካብ ኣዝማና ነቶም ክልተ ደቂ ሽማዓያ ዓብዪ ንኣነነን ንናታን ንፈልጦም እየ። ካብ እምነቶም ምንቕኢሎም ኣይፈልጡን። ንኢየሩሳሌም ብሓደ ንነግን ነርና፣ ኣብኡ ኸኣ ብሓደ ንኣምላኽ ነምልኽ ነርና። ስድራኻ ዓበይቲ ሰባት እዮም ነይሮም፣ ዓሌትካ ኸኣ ጽሩይ እዩ። በል ጽቡቕ ጉዕዞ ይግበረልካ በሎ። ጦቢት ቀጺሉ እቲ ንቡር መዓልታዊ ውዕለትካ ክኽፍለካ እየ። ኣብ ርእሲኡኻ ነቲ ኣባኻ ናብ ወደይን ዘጥፋእኸዮ ኩሉ ክመልሰልካ እየ። ሓንቲስ ንወደይ ኣብ ጉዕዞ ንፉዕ ብጸይዳ እኹኖ እምበር ኣብ ልዕሊ ውዕለትካ ጐኒዐ ክውስኸካ እየ በሎ። ሩፋኤልካ ምስኡ ክኸይድ እየ፣ ስለዚ ኣይትፍራሕ። እቲ መንገዲ ሰላም ስለ ዝኾነ ብድሓንኬና ብድሓን ክንምለስ ኢና ኢሉ መለሰሉ። ጦቢትካ ሓወይ እግዚኣብሔር ይባረክካ በሎ። ሽዑ ንጦብያ ወዱ ጸዊዑ ወደየ፣ ንጉዕዞ ዘድልየካ ዘበለ ኩሉ ኣቕርብ እሞ ምስ ሓውኻ ተበገስ። ኣብ ጉዕዞኹም ሰማያዊ ኣምላኽ ይሓልኹም፣ ምስ ጥዕናኹም ከዓ ብድሓን ይምለስኩም። ወደየ መልኣኽ እግዚኣብሔር ይሓልኻ፣ ብድሓን ድማ ይምለስካ በሎ። ጦብያ ንሚድያም ቅድሚ ምብጋሱ ነብኡን ነድዩን ሰዓሞም። ጦቢትካ ደጊሙ ርሑስ መንገዲ ይግበረልካ ዝወደይ በሎ። ኣዲኡ ግና ክትበኪ ጀመረት። ንጦቢት ድማ ስለምንታይ ንወደይ ከምዚ ጌርካ ትሰድዶ ኣለኻ? ደጋፊና ንሱ ጥራይ ዶ ኣይኮነን? ሕጂ ደኣ መንክናቤና እዩ። ካብ ህይወት ዶ ገንዘብ ይበልጽ እዩ? ስለምንታይ ደኣ ገንዘብ ንኽተምጽእ ህይወት ወድኻ ኣብ ድንገት ትእቱ? ስለምንታይ በቲ እግዚኣብሔር ዝሃበልና ተሓጒስና ዘይነብር በለቶ? ጦቢት ድማ ክፋ ኣይትሕሰቢ፣ ወድና ብድሓን ከይዱ ምስ ጥዕኑ ብድሓን ክምለስ ከሎ ንስኺ ባዕልኺ ብዓይንቲኺ ክትርዮ ኢኺ። ሕጂ ኸዓ እንቲ ሓብተይ ብዛዕባኦም ኣይትስሓሪ፣ ከመይ ህያዊ ኣምላኽ ከሰኒዮም እዩ። ኣብ ኩሉ ጉዕዞኡ ኸዓ ክዕወት እዩ፣ ምስ ምሉእ ጥዕና ክምለሰና እዩ እናበላ ጸናንዓ። ሽዑሃና ተጸናንዐት፣ ምብካይ እውን ገደፈቶ። መጽሓፍ ጦቢት ምዕራፍ 6 ጦብያ ዝሓዞ ዓሳ ካብ ፍቕድ 1 ክሳብ 8 ጦብያን እቲ መልኣኽን ካብ ገዛ ወፂኦም ንሚድያም ኣቢሎም ጉዕዞም ጀመሩ። ከልቢ ጦብያ ኸኣ ሰዓቦም። ንሳቶም ከኣ ክሳብ ምሸት ተጓዕዙ፣ ኣብ ወሰን ፈለግ ጢሮስ ድማ ሓደሩ። ጦብያ እግሩ ክሕፀብ ናብ ፈለግ ምስ ወረደ ሓደ ዓበ ዓሳ ካብቲ ማይ ሃንደበት ዘሊሉ ወፀ፣ እግሩ ክውሕጦ ኸኣ ፈተነ። ጦብያ ኸኣ ኡይ በለ። እቲ መልኣኽ ድማ ጸዊዑ ነቲ ዓሳ ሓዞ ኣይትስደዶ በሎ። ሽዑ ጦብያ ነቲ ዓሳ ሲሒቡ ናብቲ ገምገም ፈለግ ኣውፅኦ። እቲ መልኣኽ ነቲ ዓሳ ኣብ ክልተ ተርተሮ፣ ሓሞቱን ልቡን ጸሊም ከብዱን ከኣ ውሰድ፣ ነቲ ዝተረፈ ናውቲ ከብዱ ግና ደርብዮ ኢሉ ነገሮ። ጦብያ ኸኣ እቲ መልኣኽ ከም ዝነገሮ ገበረ። ዓሳ ጠቢሱ ድማ ዝኣኽሎ በልዐ። ነቲ ዝተረፈ ኸኣ ጨው ነስኒሱ ኣብ መንገዲ ስንቂ ክኾኑ ዓቖሮ። ኣብ ጥቓሚ ደም ክሳብ ዝበጽሖ ኸኣ ክልቲኦም ብሓደ ጉዕዞም ቀጸሉ። ሽዑ ጦብያ ነቲ መልኣኽ ኣዛሪ ሓወይ፣ ሓሞትን ልብን ጸሊም ከብድን ዝውፍውሶ ሕማምሲ እንታይ ዓይነት እዩ ኢሉ ሓተቶ። እቲ መልኣኽ ከኣ ሰብኣይ ኮነ ሰበይቲ ጋኔን ወይ ክፋእ መንፈስ እንተሓዞም እሞ ልብን ጸሊም ከብድን ጠቢስካ እንተዓጠንካዮም እቲ ጋኔን ይሓድጎም፣ ደጊሙ ክሕዞም ዝኽእል ጋኔን ከኣ የልቦን። እቲ ሓሞት ከኣ ሓደ ሰብ ዓይኑ ዓለባ ዝመስል ጻዕዳ ነገር እንተተገብተረ ኣብ ዓይንቱ ኣንጢብካ እንተደረስካዮ ነቲ ዓለባ ዝመስል ጻዕዳ ነገር ከኣ ኡፍ እንተበልካዮ ሽዑ ክርኢ ይኽእል እዩ ኢሉ መለሰሉ። ኣብ መንገዲ ኤክባትና ካብ ፍቕድ 9 ክሳብ 17 ኣብ ሚድያም ምስ በጽሑ ኣብ ከተማ ኤክባትና ክኣቱ ኸኣ ምስ ቀረቡ ሩፋኤል ጦብያ ሓወይ ኢሉ ጸውዖ።
ጦብያ ኸ ኣቤት እንታይ ተረኽበ ኢሉ ሓተቶ። ሩፋኤል ኣስዒቡ ሎሚ ለይቲ ኣብ እንዳ ዘመድ ካራውጌ ኢሊና እናሓድር፣ ንሱ ሳራ ትበሃል ጓል ኣላቶ። ብዘይ ከኣ ኸ ውሉድ የብሉን። ቀረባ ዘመዳ ንስኻ ስለ ዝኾንካ ኸ ክትምርዓዋ ዝግባአካ ንስኻ ኢኻ። ሃብቲ ኣቦዋ ብምሉእ ክትወርሶ ዝግባአካ እውን ንስኻ ኢኻ። ንሳ ለባም ተባዕ ኣዝያ ውቅብቲ እያ፣ ኣቦዋ እውን ንፉዕ ሰብ እዩ። ሎሚ ምሸት ምስ ኣቦዋ ጓሉ ክህበና ብዛዕባ መርዓ ክዛርቦ እየ። ንሱ ኸ መርዓትካ ክትኮነካ ክህበካ እዩ። ድሓር ካብ ከተማ ራጎስ ተመሊስና ዓዲ ምስ ኣተና ከብካብ ክንገብር ኢና። ራጉኤል ንኸይትምርዓዋ ክኽልክለካ ኣይክእልን እዩ፣ ንኻልእ ሰብ እውን ክህባ ኣይክእልን እዩ። እንተደኣ ሂብዋ ግና ከም ሕጊ ሙሴ ብሞት ክቕጻዕ እዩ ዝግብኦ። ንጓሉ ክትምርዖ ዝግባእካ ንዕኡን ክትወርሶ ዝግባእካ ንስኻ ጥራይ ከም ዝኾንካ እፈልጥ እየ። ስለዚ ምኽረይ ስማዕ። ሎም ምሸት ኣነን ራጉኤልን ብዛዕባ እዚ ነገር እዚ ክንመያየጥ ኢና። ንሳራ ክትሕፅያ ድማ ምድላው ክንገብር ኢና። ካብ ከተማ ራጎስ ክንምለስ ከለና ድማ ሒዝናያን ዓድና ክንከይድ ኢና ኢሉ መለሰሉ። ጦብያ ኸ ንሩፋኤል ኣዛሪ ሓወይ ሳራ ሸውዓተ ሰብኣይ ከም ዝተመርዓዋ በታ መዓልቲ መርዓ ለይቲ ኸ ብግብሪ ስጋ ምሳ ቅድሚ ምርኻቦም ነብሲ ወከፎም ከመይ ገይሮም ከም ዝሞቱ ቅድሚ ሕጂ ሰሚዐ ኣለኹ። ከምቲ ዝሰምዐኾ እንተ ደኣ ኮይኑ ጋኒን እዩ ቐትልዎም፣ ንሱ ንሳራ ይጎዳን እዩ። ኣባ ንክቐርብ ንዝፈተነ ሰብኣይ ግና ይቐትሎ እዩ። ኣነ ኸ ነዚ ጋኒን እዚ እፈርሖ እየ። ንወለደይ ኣነ በይነየ የውሉዶም። ኣነ እንተ ደኣ ሞይተ ስድራይ ብሓዘን ጥራይ ክመቱ እዮም። ዝቐብሮም ካልእ ወዲ እውን የብሎምን በሎ። እቲ መልኣኽካ እቲ ኣቦኻ ዝሃበካ ትእዛዝ ዝድድሮ ረሲዕኸ ኢኻ። ካብ ነገድካ ሰበይቲ ክትምርዖ ነጊርካ ነይሩ። ስለዚ ዝብለካ ዘለኹ ጥራይ ስምዓኒ። ብዛዕባ እቲ ጋኒን ኣይትጨና። ሳራ ተመርዓዋ። ሎም ምሸት ራጉኤል ንሳራ ክትምርዖ ከም ዝህበካ ፈሊጣ ኣለኹ። ኣብ ቤት ምድቃስ ምስኣቶኻ ናይቲ ዓሳ ልብን ጸሊም ከብድን ወሲድካ ኣብቲ ዝነድድ ዕጣን ግበሮ። እቲ ሽጡኡኻ ነቲ ቤት ክመልኦ እዩ። ሽዑ እቲ ጋኒን እዚ ምስ ጨነዎ ካብ ሳራ ክወፅእ እዩ። ደጊሙ ናብ ጠቓይ ክቐርብን እዩ። ብግብሪ ስጋ ምሳ ቅድሚ ምረኻብካ ግና እቲ ሰማያዊ ኣምላኽ ብዓይኒ ምሕረት ክጥምተኩምን ክሕልወኩምን ክልቲኹም ደው ኢልኩም ጸልዩ። ኣይትፍራሕ። ሳራ ካብ መጀመርታ ንዓኻ ተመዲባ ዝነበረት እያ። ካብቲ ጋኒን ክተድሕና ኢኻ። ንስኻ ንዓድኻ ምሳኻ ክትከይድ እያ። ንስኻን ሳራን ብዙሓት ደቂ ክትወልዱ ኢኹም። ንሳቶም ከኣ ከም ኣሕዋትካ ክኾኑኻ እዮም። ስለዚ ኣይትሸገር ኢሉ መለሰሉ። ጦብያኻ ነቲ ሩፋኤል ዝብሎ ዝነበረ ጽን ኢሉ ሰምዖ። ሳራ በብኡ ዘመዱ ከም ዝኾነት ድማ ፈለጠ። ኣዝዩ ድማ ኣፍቀራ። ንኽምርዖዋ ድማ ሃረር ክብል ጀመረ። መጽሓፍ ጦቢት ምዕራፍ 7 ኣብ እንዳ ራጉኤል ካብ ፍቕድ 1 ክሳብ 7። ጦብያን ሩፋኤል መላእኽን ኣብ ኢክባትና ምስ በጽሖ ኸኣ ጦብያን ሩፋኤል ኣዛሪሖ ወይ ንራጉኤል ምእንቲ ክርዮስ ብዝከኣለካ ቐልጢፍካ ናብኡ ውሰደኒ በሎ። እቲ መልኣኽካ ናብ እንዳ ራጉኤል ወሰዶ። ራጉኤል ከ ኣብ ኣፍ ደገ ዓጻድ ገዝኡ ኮፍ ኢሉ ጸንሖም። ሩፋኤልን ጦብያን ከ ኣቐዲሞም ሰላም በልዎ። ራጉኤል ከ ጥዕና ይሃበለይ፣ ኣሕዋት እንኳዕ ብድሓን መጻኹም ገዛእተዉ በሎም። ንኤድና ሰበይቱ ድማ እዚ መንእሰይ እዚ ንወዲ ሓወይ ጦቢት ዶ ይመስል ኢሉ ሓተታ። ኤድና ኸ ካበይ መጺኹም ኢሉ ሓተተቶም። ጦብያን ሩፋኤልን ከ ካብ ነገደ ንፍታሊም እንውለድ እስራኤላውያን ኢና፣ ሕጂ ግና ኣብ ከተማ ነነዌ ኣብ ኣሶር ተሰዲድና እንነብር ዘለና ኢና ኢሎም መለሱላ። ኤድና ኸ ንጦቢት ወዲ ሓውና ዶ ትፈልጥዎ ኢኹም ኢሉ ሓተተቶም። ንሳቶም ከ እወ ኣጸቢቕና ንፈልጦ ኢና ኢሎም መለሱላ። ንስኻ እሞ ኸመይ ኢሉ ኣሎ ኢሉ ሓተተቶም። ንሳቶም ከ ብሂወት ኣሎ ደሓኒ ኢሎም መለሱላ። ጦብያ ኸ ወሲኹ ጦቢት ኣቦይ እዩ በለ። ራጉኤል እዚ ምስ ሰምዐ ዘሊሉ ተንስአ። ናይ ሓጐስ ንብዓት እናፍሰሰ ኸ ሰዓሞ። ሽዑ ወዴየ እግዚኣብሔር ይባርኽካ፣ ንስኻ ወዲ ትህያወይን ወረጃ ሰብ ኢኻ በሎ። ጦቢት ዓይንቱ ከም ዝዓወረ ምስ ሰምዐ ግና ብጓሂ ዓዊሉ ብኸየ። ንጦብያ ኸ ከምዚ ዝበለ ሰብ ቅኑዕን ለጋስን ብዕብረት ክሳቐ እንታይ ዝበለ ኽፋዕ ዕድል እዩ በሎ። ንጦብያ ብኽሳዱ ሓኒቑ ኸ ኣብ መንኩቡ ተደፊኡ በኸየ። ኤድና ኸ ንጦቢት በኸየትሉ ሳራ ጓሎም ከይተረፈት በኸየት። ብድሕሪ እዚ ራጉኤል ንጦብያን ንሩፋኤልን ድዑል ሓሪዱ ብጽቡቕ ተቐበሎም። ሰብነቶም ተሓጺቦም ኣብ ማኣዲ ምስ ቀረቡ ኸ ጦብያን ንሩፋኤል ኣዛሪ ሓወይ ንራጉኤል ሳራ ሰበይቲ ክትኮነኒ ክህበንስ መዓሲኻ ተሓቶ በሎ። ራጉኤል ግና ነቲ ሕቶ ስለ ዝሰምዖ ንጦብያ ቀረባ ዘመደይ ንስኻ ስለ ዝኾንካ ንሳራ ክትምርዓዊ ዝግባአካ ንስኻ ጥራሕ ኢኻ፣ ንኻልእ ክህባ ኣይክእልን እየ። መጀመርታ ብላዓንስተን በዚ ምሸት እዚ ኸኣ ደስ ይበልካ። እንተኾነ ወዴ ሓደ ሓቂ ዝነግረካ ኣለኒ። ቅድሚ ሎሚ 7 ሰብኡት ኣመርዐያ ነይረ። ኵላቶም ከ ኣዝማና እዮም።
ነፍሲ ወከፎም ከዓ ብግብረ ስጋ ምስኣ ክረኸቡ ምስ ቀረቡ በታ ዝተመርዓው ላለይቲ ይሞቱ። ሕጂ ግና ወዴ ገለ ቁሩብ ብላዓንስተን እግዚኣብሄር ከዓ ንክልቲኹም ጸጉኡን ሰላሙን ክህበኩም እዩ በሎ። ጦብያ ድማ ከም እትህበኒ ቃል ክሳዕት ኣትወለይ ብልዕ ኾነ መስተ ኣይክትንክፍን እየ ኢሉ መለሰሉ። ራጉኤልካ ሕራይ ክህበካ እየ፣ ከምቲ ሕጊ ሙሴ ዝእዞ ሰበይትኻ ክትኮነካ ክህበካ እየ። እዚ መርዓዚ ሰሜያዊ ኣምላኽ ዝመደቦ እዩ። ስለዚ ንጓል ሓወብኻ ሰበይትኻ ክትከውን ውሰዳ። ካብ ሕጂ ንድሓር ንስኻ ሓዋ ኹን፣ ንሳ ድማ ሓብትኻ ትኹን። ሳራ ካብሎም ጀሚራ ንዘለኣሎም ናትካ እያ። ብዛለይቲ እዚኣ ሰሜያዊ ኣምላኽ ንኽልትኹም ይሓልኹም፣ ንሱ ምሕረቱን ሰላሙን ይሃብኩም በሎ። ኪዳን ካብ ፍቕዲ 13 ክሳብ 18 ራጉኤል ንጓሉ ጸውዓ፣ ምስ መጸት ከኣ ብኢዳ ሒዙ ንጦብያ ሃባ። ንኽልቲኦም ከኣ ከምዚ ስዕብ ኢሉ ባርኾም፣ ከምቲ ሕጊ ሙሴ ዝምህሮ ሰበይትኻ ክትከውን ውሰዳ፣ ብድሓነ ሰላም ንዓድኹም ናባቦኻ ውሰዳ፣ ሰሜያዊ ኣምላኽ ተሓጒሱልኩም ብሰላም እትነብሩ ይግበርኩም ድማ በሎም። ራጉኤል ውዕል መውስቦ ክጽሕፈሉ ዘይተጻሕፎ ብራና ክተምጻሉ ንሰበይቱ ሓተታ፣ ኤድና ኸኣ ብራና ኣምጻትሉ። ንሱ ድማ ሳራ ንጦብያ ሰበይቱ ክትኮኖ ከምቲ ሕጊ ሙሴ ዝምህሮ ተዋሂባ እያ ኢሉ ነቲ ውዕል ኣብኡ ጸሓፎ። ንሳቶም ከኣ ከተማም ኣንበሩሉ። እቲ ስነ ስርዓት ምስ ተፈጸመ ድማ ክበልዑ ጀመሩ። ራጉኤል ድማ ንሰበይቱ ጸዊዑ፣ ሃብተይ ነታ ዘላት እና ሕልፊ ክፍሊ ኣዳሉ እያ፣ ንሳራ ኸኣ ኣብኡ ውሰድ እያ በላ። ኤድና ኸኣ ከምቲ ራጉኤል ዝነገራ ነቲ ዓራት ኣንጸፈቶ፣ ንሳራ ወሲዳ ኸኣ ኣብታ ክፍሊ ኣተወታ። ሳራ ኸኣ ክትበኪ ጀመረት። ኤድና ግና ንብዓት ኣደረዘትላ እሞ ሳራ ጓለይ ኣጆኸ ኣይትጨነቒ፣ ሰሜያዊ ኣምላኽ ንሓዘንኪ ናብ ሓጐስ ክልውጦ እዩ በለታ። ሽዑ ኤድና ካብቲ ክፍሊ ወጸት። መጽሓፍ ጦቤት ምዕራፍ 8 ምውፃእ ጋኔን ካብ ፍቕዲ 1 ክሳብ 3 በሊዖም ሰትዮምን ምስ ወድኡ እዋን ድቃስ ኣኸለ። ስድራ ሳራ ድማ ንጦብያ ናብቲ ንሳ ዝነበረቶ ክፍሊ መሪሖም ኣእተዎ። ጦብያ ነቲ ሩፋኤል ዝሃቦ ማዕዳ ስለ ዝዘከረ ነቲ ኣብ ሳንጣ ሒዝዎ ዝነበረ ናይቲ ዓሳ ልብን ጸሊም ከብድን ኣውፅኦ፣ ኣብቲ ዝነድድ ዝነበረ ዕጣን ከኣ ኣንበሮ። እቲ ጋኔን ከኣ ነቲ ሽታ ስለ ዝጸልኦ ሃዲሙ ናብ ላዕለይ ግብፂ ኸደ። ሩፋኤል ከኣ እግሩ እግሩ እናሰዓበ ሰጎጎ፣ ኣብኡ ኸኣ ሓዞ፣ ኢዱን እግሩን ኣሰሮ። ብድሕሪ እዚ ሩፋኤል ቀልጢፉ ተመልሰ። ጸሎት ጦብያ ካብ ፍቕዲ 4 ክሳብ 9 ስድራ ሳራ ካብቲ ክፍሊ ወፂኦም ነቲ ማዕጾ ምስ ዓጸዎ ጦብያ ካብ ዓራት ተንስአ። ንሳራኻ ኣተሓብተይ ተንሲ፣ እግዚኣብሄር ብዓይንቲ ምሕረት ክጥምተናን ክሕልወናን ንጸሊ በላ። ሳራ ተንስአት፣ ብሓንሳብ ከኣ ክጽልዩ ጀመሩ። እግዚኣብሄር ክሕልዎም ከኣ ለመኑ። ሽዑ ጦብያ ከምዝስዕብ ኢሉ ጸልየ። ኦ ኣምላኽ ኣቦታትና ዝኾንካ እግዚኣብሄር ተመስገን፣ ስምካ ድማ ካብ ዘለኣለም ንዘለኣለም ይኽበር። ኣብ ሰማይን ኣብ ምድርን ዘለዉ ኩሎም ፍጥረታትካ ንዘለኣለም ይወድሱኻ። ንኣዳም ዝፈጠርካ ሰበይቲ ክትኮኑ ንህዋን ዝሃብከዮ ኸ ንስኻ ኢኻ፣ ክትድግፎን ክትረድኦን ሃብካዮ። ካብ ክልቲኦም ከ ኩሉ ዘርኢ ሰብ ተወልደ፣ ሰብኣይ በይኑ ክነብር ጽቡቅ ኣይኮነን፣ ንዕኡ እትሰማማዕ ክገብረሉ እየ ዝበልካ ኸ ንስኻ ኢኻ። ኦ ጐይታ፣ ንሳራ ዝመረጽኳ ቁኑዕ ስለ ዝኾነ ዳኣ እምበር ብስጋ ስለ ዝበሃብኳ ኣይኮነን፣ ንዓይ ኮነ ንዓ ብምሕረት ጠምተና፣ ክሳብ እና ኣርግ ብሓደ ክንነብር ካ ጸግኻ ሃበና ድማ በለ። ሽዑ ክልቲኦም ኣሚን በሉ። በታለይቲ እቲኣኻ ብሓደ ደቂሶም ሓደሩ። ፍርሓት ወለዲ ሳራ ካብ ፍቕዲ 10 ክሳብ 15 ራጉኤል ግና በታለይቲ እቲኣ ተንስኡ ንገለው ጸውዖም። ኩላቶም ብሓደ ወፂኦም ከ መቓብር ኩዓቱ። ራጉኤል እዚ ዝገበረ ጦብያ ክመውት እዩ፣ ህዝቢ ኸ ከላግጸልናን ከዋርደናን እዩ ኢሉ ስለ ዝሓሰበ እዩ። መቓብር ኩዒቶም ምስ ወድኡ ራጉኤል ናብ ቤቱ ተመሊሱ ንሰበይቱ ተዛረባ። ጦብያ ግና ብህይወት እንተሎ ክትሪ ንሓደ ካብ ተናግራድ ለኣኺ፣ ሞይቱ እንተኾይኑ ኸ ሓደ ሰብ ከይፈለጠ ክንቀብሮ ኢና ድማ በላ። ሽዑ ገና ብህይወቱ እንተሎ ክትሪ መብራህቲ ዝሓዘት ገረድ ለኣኹ፣ ንሳኻ ማዕጾ ኸፊታ ኣትወት። ንኽልቲኦም ከቢድ ድቃስ ውሒጥዎም ከም ዘሎ ድማ ራየት። ተመሊሰኻ ንራጉኤልን ንኤድናን ጦብያ ብህይወቱ ከም ዘሎ ጉድኣት ከምዘይወረዶን ነገረቶም። ሽዑ ራጉኤል ንሰሜያዊ ኣምላኽ ከም ዝስዕብ እናበለ ኣመስገነ። ጸሎት ራጉኤል ካብ ፍቕዲ 15 ክሳብ 18 ኦ እግዚኣብሄር ቅዱስን ንጹህን ብዝኾነ ምስጋና ክትምስገን ይግባአካ እዩ። ኩሎም ሕሩያትካ የመስግኑኻ፣ ንዘለኣለም ኣለም የመስግኑኻ። ኣሕጊስካኒ ኢኻ እሞ ኣመስግነካ ኣለኹ። ብዓቢ ምሕረት ስለ ዝጠመትካና እቲ ዝፈራሕናዮ ነገር ኣይኮነን። ነዞም ሓደስቲ መርዑት ብዓይኒ ምሕረት ስለ ዝጠመትካዮም ነመስግነካ ኣለና። ንስድርኡ ውላዶም ንሱ በይኒ እዩ፣ ንዓና እውን ውላና ንሳ በይና እያ።
ሕጂ ኸኣ ኦ ጐይታ ምሕረትካን ሓለዋኻን ኣይፈለዮም። ብሓጐስን ብፍቕርን ምእንቲ ክነብሩ ምሉእ ህይወቶም ጸጋኻ ሃቦም። ብድሕሪ ዝራጕኤል ነቶም ገላው ምድሪ ኸይወግሐ ነቲ መቓብር ክደፍንዎ ኣዝዞም። መርዓ ካብ ፍቕዲ 19 ክሳብ 21 ብድሕሪ ዝራጕኤል ንሰበይቱ ንመርዓ ዝኣክልን ገይረ ክስንክት ነገራ። ንሱ ኸ ናብተን መጓሲ ኸይዱ 2 ኣብዑርን 4 ዳዕውሉን ኣምፀ። ካሓርድዎን ከ ንገላውዎ ኣዘዞም። እቶም ገላው ኸ በዓል ክገብሩ ክዳለዉ ጀመሩ። ንጦብያ ጸዊዑ ኸ ቅድሚ 2 ቕናይ ክትከይድን ኢኻ ኢሉ መሓለሉ። ምሳና ክትቅኒ ኢኻ፣ ብሓንሳብ ኬና ድማ ክንበልዕን ክንሰትን ክንቅኒ ኢና። ንጓሌ ከ ድሕሪቲ ኩሉ ዝተቐበለቶ ዘስካሕካሕ ሰቓይ ክተሐጕሶ ኢኻ። ብድሕሪዚ ፍርቂ ናይቲ ዘለና ሃብቲ ሒዝካ ብጥዕናን ብሰላምን ናብ ኣቦኻ ክትምለስ ኢኻ። ነቲ ፍርቂ ኸኣ ኣነን ኣዲኻን ሙስመትና ክትወርሶ ኢኻ። ወዴየ ኣጆኻ ኣነ ኣቦኻ እየ፣ ኤድናውን ኣዲኻ እያ። ከምቲ ሳራ ንሓዋሩናትካ ዝኾነት ንሕናውናትካ ኢና። ስለዚ ወዴየ ኣጆኻ ደስ ይበልካ ድማ በሎ። መጽሓፍ ጦቢት ምዕራፍ 9 ጉዕዞ ሩፋኤል ናብ ራጎስ ካብ ፍቕዲ 1 ክሳብ 6 ጦብያ ንሩፋኤል ጸዊዑ ኣዛሪሓ ወይ 4 ገላውን 2 ኣግማልን ውሰድ እሞ ናብ ከተማ ራጎስ ናብ እንዳ ጋባኤል ኪድ። ነቲ ቕርሺ ብሩር ምእንቲ ክህበካ ድማ ነቲ ኽታም ዘለዎ ናይ ውዕል ጽሑፍ ሃቦ። ኣብ መርኣይ ምእንቲ ክውዕልካ ንጋባኤል ተማሊእኸዮ ምጻ። ራጉኤል እንታይ ኢሉ ከም ዝመሓለ ሰሚዕኸዮ ኣለኻ። ኣነ ኸዓ ማሕሉ ጢሒሰዮ ክኸይድ ኣይክእልን እየ። ኣቦይ እውን ብወገኑ መዓልቲ ይቖጽር ከም ዘሎ ትፈልጥ ኢኻ። ኣብ ምምላስ ሓንቲ መዓልቲ ትኹን እንተደንገኹ ኣዝዩ ክጭነቕ እዩ በሎ። ስለዚ ሩፋኤል እቶም 4 ገላውን 2 ኣግማልን ተማልዩ ናብ ከተማ ራጎስ ናብ ምድያም ከዱ። ኣብ እንዳ ጋባኤል ድማ ሓደሩ። ሩፋኤል ከ ነቲ ውዕል ዘለዎ ጽሑፍ ንጋባኤል ሃቦ። ጦብያ ወዲ ጦቢት ከ ኣብዚ ቐረባ እዋን ከም ዝተመርዓወ ናብ መርዑ እውን ከም ዝዓደሞ ነገሮ። ጋባኤል ድማ ሽዑ ንሽዑ ነተን ከተማት ዘለዎን ቅርሺ ብሩር ዝሓዛ ገና ብሕቱማተን ዝነበራ ኸረጺት ቈጸረን። ንሳቶም ከ ኣብ ኣግማል ጸዓንዎን። ንጽባሒቱ ኸ ናብቲ መርዓ ምእንቲ ኸርክቡ ኣንጊሆም ተንስኦም ጉዕዞም ጀመሩ። ሩፋኤልን ጋባኤልን ኣብ እንዳ ራጉኤል ምስ በጽሑ ጦብያ ኣብ ማኣዲ ተቐሪቡ ጸንሖም። ብኡብኡ ብድዲሉ ኸ ንጋባኤል ሰላም በሎ። ጋባኤል ድማ ንባዕቱን ናፍሰሰ ሰላም በሎ። ንስኻ ክቡርን ህያወይን ውሉድ ኢኻ። ወዲቲ ክቡርን ህያወይን ቁኑዕን ለጋስን ሰብኣይ እውን ኢኻ። ሰማያዊ እግዚኣብሄር ንዓኸን ንሰበይትኻን ንሓሙኻን ንሓማትካን ይባርኽኩም። ነቲ ልክዕ ነብኡ ዝመስል ወዲ ሓወይ ጦቢት ክርኢ ዕድመ ዝሃበኒ እግዚኣብሄር ይመስገን እናበልኻ መረቖም። መጽሓፍ ጦቢት ምዕራፍ 10 ፍርሒ ጦቢትን ሃናን ካብ ፍቕዲ 1 ክሳብ 7 እዚ ኩሉ ክኸውን ከሎ ጦቢት መዓልቲ መዓልቲ ነተን ንጦብያ ናብ ራጎስ ኣብፂሐን ዝመልሶኦ መዓልታት ይቈጽር ነበረ። እተን መዓልታት ምስ ኣኸላ ወዱ ኸ ከይተመልሰ ምስ ተረፈ ንሃና ሰበይቱ ምናልባሽ ጋብኤል ሞይቱ ዳኣ ኸይከውን ነቲ ቕርሺ ብሩር ዶኾን ዝህቦ ሲኢኑ ኾይኑ እንታይ ዳኣ ሒዝዎ በላ። ኣዝዩ ድማ ክጭናቕ ጀመረ። ሽዑ ሃና ሰበይቱ ወደይ ሞይቱ እዩ፣ ብሂወቱ ኸዓ ከምዘየሎ እውን ብርግጽ ፈሊጠ ኣለኹ በለት። ንወዳ ዓዊላ ክትነብዓሉን ክትበኼሉን ጀመረት። ኣታ ወደይ ብርሃን ህይወተይ፣ ስለምንታይ ካብ ገዛ ክትወፅእ ከለኻ ስቕ ኢለ ረአኹኻ እናበለት ትበኪ ነበረት። ጦብያ ኸ ኸጸናናዓ ጀመረ። ሃብቴ ስቕ በሊ፣ ብዛዕባ ኣይትጨነቒ። ዘይሓሰቦ ጉዳይ ኣጋጢሞም ይኸውን እንዳኣ እምበር ንሱስ ድሓን እዩ ዘሎ። እቲ ኸሰኒዮ ምስኡ ኸይዱ ዘሎ ሰብኣይ እውን እሙን እዩ፣ ድሓርካ ካብ ኣዝመርና እዩ። ስለዚ ሃብቴ ብዛዕባ ኣይትጨነቒ፣ ቀልጢፉ ክመጸኪ እዩ ድማ በላ። ንሳ ግና ስቕ በል ኣይትተዓሻሸወኒ፣ ወደይ ሞይቱ እዩ ኢላ መለሰትሉ። መዓልቲ መዓልቲ ኸ ካብ ገዛ ወፂያ በታ ጦቢት ዝኸደላ መንገዲ ተቐልቂላ ምሉእ መዓልቲ ከተማዕዱ ትውዕል ነበረት። ብልዕ ዝብልዎ ድማ ኣብየት፣ ፀሓይ ምስ ዓረበት ግና ናብ ገዛ ትምለስ ነበረት። ምልእቲ ለይቲ ኸ ክትበክን ክትቁዝምን ከይደቀሰት ትሓድር ነበረት። ካብ ኤክባትና ነቕሎ ካብ ፍቕዲ 7 ክሳብ 12 እተን ራጉኤል ንጓሉ 2 ቕነ መርዓ ክገብረላ እየ ኢሉ ዝመሓለለን መዓልታት ሓለፋ። ሽዑ ጦብያ ንራጉኤል ከይዱ ደጊምሲ በጅኻን ዓደይ ክኸይድ፣ ኣቦይን ኣደይን ደጊም ንወድናይ ክንርየን ኢና ኢሎም ተስፋ ከም ዝቖረፁ ፈሊጠ ኣለኹ። ስለዚ በጀኻ ኣቦይ ራጉኤል፣ ንዓደይ ናብ ኣቦይ ክኸይድ ሕደገኒ። ካብ ገዛ ክብገስ ከለኹ ኣብ ከመይ ዝበለ ኩነታት ከም ዝሓደግኩዎም ነጊረካ እየ በሎ። ራጉኤል ድማ ወዴ ቁርብ መዓልታት ጽናሕ፣ ኣብዚ ምሳና ጽናሕ፣ ነቦኻ ጽቡቕ ከም ዘለኻ ዝነግርዎ ኸ ልኡኻት ክሰድድ እየ ኢሉ መለሰሉ። ጦብያ ግና ኣይፋልካን፣
ክፀናሐ ክእልን እየ ሕጅስ ናብ ኣቦይዳኣ ክምለስ ሕደገኒ እናበላ ትሪሩ ለመኖ። ስለዚ ራጉኤል ንጦብያ ብዙሕ ከየጸብዮ ንሳራ ሰበይቱ ሃቦ፣ ከምኡ ውን ገላው፣ ኣግራድ፣ ከብቲ፣ ኣባጌ፣ ኣእዱግ፣ ኣግማል፣ ክዳውንቲ፣ ገንዘብ፣ ኣቑሑ ገዛ፣ ኮታ ፍርቂ ናይቲ ኣሎኒ ዝብሎ ሃብቱ ኩሉ ሃቦ። ራጉኤል ንጦብያ ሓቒፉ ሰዓሞ፣ ከፋንዎ ከሎኻ ወድየ ድሓንኩን ርሑስ መንገዲ ይግበረልካ፣ ሰሚዖ እግዚኣብሔር ይሓሉኻ፣ ከምኡ ንሳራ ይሓልዋ፣ ደቅኹም ንኽርኢ ዕድመ ምእንቲ ክህበኒ ድማ እጽሊ ኣለኹ ኢሉ እናመረቐ ክኸዱ ሓደጎም። ንሳራ ጓሉ ድማ ሰዓማ ጓልየ ንሓሙኽን ንሓማትክን ኣኽብር እዮም፣ ከመይ ልክዕ ከምቲ ኣብዛ ዓለም እዚኣ ዘምጽኺ ወለዲኺ ስድራኺ ማለት ንሳቶም እዮም። ጓልየ ብሰላም ኪዲ፣ ብሂወት ክሳዕ ዘለኹ ድማ ብዛዕባ ክጽቡቕ ክዝረብ ከሎ ከም ዝሰምዕ ጥራይ ግበር ይበላ። ሰላም ምስ በሎም ከዓ ክኸዱ ሓደጎም። ሽዑ ኤድና ንጦብያ ወደይን ፍቑረይን ዘመደይ ጦብያ፣ እግዚኣብሄር ብርሃን ይምለስካ፣ ጌና ከይሞትኩ ብሂወት ከለኹ ኸዓ ነቶም ካባኻን ካብ ሳራን ጓለይ ዝውለዱ ደቂ የርእየኒ፣ ምስክረይ እግዚኣብሄር እዩ። ንጓለይ ኣብ ታሕቲ ሓለዋኻ ገድፋ ኣለኹ፣ ሙሉእ ሂወትካ ብገለ ነገር እኳ ከይተሕዝና። ጦብያ ወደይ ርሑስ መንገዲ ይግበረልካ፣ ካብ ሕጂ ንድሓር ኣነ ኣዲኻ እየ፣ ሳራ ኸዓ ሓብትኻ እያ። ብዅለን መዋእል ሂወትና እግዚኣብሄር ንዅልና ቤት በረኸት ቤት ሽሸ ይግበረልና በለቶ። ንኽልቲኦም ስዒማ ኸ ብሰላም ኣፋኖቶም። መጽሓፍ ጦቢት ምዕራፍ 11 ፍቕዲ 1። ጦብያ ካብ ራጉኤል ተፋኒዩ ክኸይድ ከሎ ብብዙሕ ደስታን ሓጐስን ተመሊኡ ነበረ። ዓወት ዝመልኦ ጉዕዞ ስለ ዝገበረሉ ኸ ነቲ ጐይታ ሰማይን ምድርን ንጉስ ኩሉ ዓለምን ዝኾነ እግዚኣብሔር ኣመስገነ። ብዅሉ መዋእል ሂወተይ ከም ዘኽብረኩም ይግበረኒ እናበለ ድማ ንራጉኤልን ንኤድናን ሰላም በሎም። ምምላስ ዓዲ ካብ ፍቕዲ 2 ክሳብ 9። ጉዕዞኦም ወዲኦም ኣብ ካሰሪን ኣብ ከባቢ ነነዌ ምስ በጽሑ ሩፋኤል ንጦብያ ንቦኻ ኣብ ከመይ ዝበለ ኩነታት ከም ዝሓደከየ ትፈልጥ ኢኻ፣ እዞም መጓዓዝትና ክሳብ ዘርክቡ ንዓናይ ቅድሚ መርዓትካ ሓሊፍና ገዛ ነዳሉ፣ ነቲ ሓሞት ዓሳ ኸ ተማልኣዩ በሎ። ስለዚ ሓሊፎም ከዱ። ከልቢ ጦብያ ኸ ምስኣቶም እናጐየ ኸደ። እዚ ኩሉ ክኸውን ከሎ ሃና ነታ ወዳ ዝመጸላ መንገዲ ተማዕድዋ ነበረት። ሃንደበት ክመጹ ምስ ራየቶም ከ ንጦቢት ዓዊላ ጸዊዓ፣ እንሆ ጦብያ ወድና ይመጽእ ኣሎ፣ ዓርኩ ኸ ምስኡ ኣሎ በለቶ። ኣብ ጦቢት ቅድሚ ምብጽሖም ከ ሩፋኤል ንጦብያ ኣቦኻ ኸም ብሓድሽ ከም ዝርኢ ኣረጋጊጸ ኣለኹ፣ ሓንቲስ ንስኻ በቲ ሓሞት ዓሳ ንዓይንቱ ልኸየን እምበር እቲ ፈውሲ ነቲ ገብቲርዎ ዘሎ ዓለባ ዝመስል ከም ዝኹምተር ክገብሮ እዩ። ግፍፍ ኣቢልካ ኸዓ ክተልግሰሉ ኢኻ፣ ኣቦኻኻ ከም ብሓድሽ ብርሃን ፀሓይ ክርኢ እዩ ኢሉ ተዛረቦ። ሃና ኸዓ ናብ ወዲ ኣቢላ ጐየት፣ ሓቒፋ ኸዓ ሳዕመቶ፣ ወዴ እንኳ ድኣ ሕጂ ከም ብሓድሽ ረአኹኻ እምበር እንተሞትኩ እውን ድሓን ድማ በለቶ። ካብ ታሕጓስ ዝተላዕለ ኸዓ በኼት። ምሕዋይ ዓይኒ ጦቢት ካብ ፍቕዲ 10 ክሳብ 15። ጦቢት ቢድድሉ በቲ ኣፍ ደጊ ዓጻድ ክወፅእ ክብል ተዓንቀፈ። ጦብያ ነቲ ሓሞት ዓሳ ሒዙ ተቐባበሎ፣ ብኢዱ ቐጣቢሉ ሒዙ ኸ ኣብ ዓይንቱ ኡፍ በለሉ። ኣቦ ኣጆኻ ኸ በሎ። ብድሕሪ ነቲ ፈውሲ ኣብ ዓይንቱ ገብተረሉ፣ ዓይንቱ ኸዓ ሓውያ። ጦብያ ኸ ነቲ ጻዕዳ ዓለባ ዝመስል ካብ ዓይንቱ ቕንጥጥ ኣቢሉ ኣልገሰሉ። ጦቢት ድማ ንጦብያ ብኽልተ ኣእዳው ሓቆፎ እሞ ካብ ታሕጓስ ዝተላዕለ ብኸየ፣ ዓዊሉ ኸ ኣታ ብርሃን ዓይኒ ዝኾንካ ወደይ ርእየካ ኣለኹ በሎ። ዓስዒቡ ድማ እግዚኣብሄር ይመስገን፣ ንሱ ዓብዪ እሞ ኣመስግኖ፣ ኩሎም ቅዱሳን መላእኽቱ የመስግኑ፣ በረኸት ኣምላኽ ኩሉ ግዜ ምሳና ይኹን። ንሱ ብሕማም ቅጽዓኒ፣ መሊሱ ግና ብዓይኒ ምሕረት ጠመተኒ፣ እንሆ እኳ ሕጂ ንወዲ ጦብያ ርእዮ ኣለኹ በለ። ሽዑ ጦብያ ዓዊሉ ንእግዚኣብሄር እናኣመስገነ ብሓጐስ ንገዝኡ ኣተወ። ነቦኡ ኸ እቲ ጉዕዞ ዕውት ከም ዝነበረ ነቲ ገንዘብ ከም ዘምጾ ኣብ ርእሲ እዚ ድማ ንሳራ ጓል ራጉኤል ከም ዝተመርዓዋ ዛጊት ትመጽእ ከም ዘላ ቀልጢፋ እውን ከም እተኣትዋ ዘንተወሉ። ምእታው ሳራ ካብ ፍቕዲ 16 ክሳብ 18። ጦቢት ብሓጐስ እናተደፋነቐ ንእግዚኣብሄር እንዳኣመስገነ ንመርዓት ወዱ ኣብ ኣፍ ደገ እታ ኸተማ ኮይኑ ክቕበላ ወፀ። ህዝቢ ነነዌ ብኢዱ ሒዙ ዝመርሖ ዘይብሉ ባዕሉ ክኸይድ ምስ ራእይዎ ኣዝዮም ተገረሙ። ጦቢት ንእግዚኣብሄር የመስግን ነበረ። እግዚኣብሄር ከመይ ዝበለ ምሕረት ከም ዝገበረሉ ከም ብሓድሽ እውን ክርኢ ከም ዝጀመረ ንዅሎም የዘንተወሎም ነበረ። ምስ ሳራ ሰይትወዱ ምስ ተራኸበኻ ሰላም በላ፣ እንኳዕ ብድሓን መጻኺ ዛጓለይ። እቲ ብድሓን ናባና ክትመጽእ ዝገበረኪ እግዚኣብሄር ይመስገን። ነቦኽን ነዲኽን እግዚኣብሄር ይባርኽኩም። ንዓኽን ንጦብያ ወደይ እውን
እግዚኣብሄር ይባርኽኩም። ናብዛ ሓድሽ ገዛ እንኳ ኣብርሃን መጻኺ፣ ገዛ በረኸት፣ ገዛ ሓጐስ ይግበረልኪ፣ እቶ ዛ ጓለይ እናበለኻ መረቓ። እታ መዓልቲ እቲኣ ነቶም ኣብ ነነዌ ዝነብሩ ዝነበሩ ኣይሁድ መዓልቲ ሓጐሶም ኮነት። ደቂ ሓውኒ ጦቤት ኣኪያካሮስን ናዳብን ድማ ምስኡ ክሕጐሱ መጹ። ንሸውዓተ መዓልቲ በዓል ብምግባር ከ መርዖኦም ጥንበሉ። ጦብያ እውን ብዙሕ ህያብ ተቐበለ። መጽሓፍ ጦቤት ምዕራፍ 12 ሩፋኤል መልኣኽ ካብ ፍቕዲ 1 ክሳብ 22 በዓል መርዓ ምስ ሓለፈ ጦቤት ንጦብያ ወዱ ጸዊዑ፣ ወድየ ነቲ መካየድትኻ ደመዙ ከም እትኸፍሎ ግበር፣ ናይ ጉንዖት እውን ከም እትህቦ ግበር በሎ። ጦብያኻ ኣቦ ክንደይ እንተሃብክዎ ሓይሽ ይመስለካ? ብወገነይ እኳ ናይቲ ዘምጻእኽዎ ፍርቂ እንተሃብክዎ እውን ኣይዓመፀንን ምበልኩ። ብድሓነ ሰላም ንገዛ ከም ዝምለስ ገበረኒ። ነቲ ገንዘብ ካብ ጋባኤል ተቐቢሉ ኣምፃ ኣለይ። ንሰበይተይ ካብቲ ሓዲርዎ ዝነበረ ጋኔን ነፃ ገበራ። ንኣኻኻ ካብቲ ዝነበረካ ዑረት ፈወሰካ። ኣብ ክንዲ ዝኽሉ ክንደይ እንተሃብክዎ ሓይሽ ይመስለካ ኢሉ ሓተቶ። ጦቢትካ ናይቲ ዘምጻእኩምዎ ፍርቂ ሃቦ ይግብኦ እዩ ኢሉ መለሰሉ። ሽዑ ጦብያ ንሩፋኤል ጸዊዑ፣ ናይቲ ዘምጻእናዮ ኩሉ ፍርቂ እንሆ፣ ዝግባአካ ደሞስካ እዩ፣ ሒዝከዮ ብሰላም ንገዛ ክኺድ በሎ። ሽዑ ሩፋኤል ንኽልቲኦም ኣግልል ኣቢሉ ተዛረቦም። ንእግዚኣብሔር ወድስዎ፣ በቲ ዝገበረልኩም ኩሉ ኸዓ ኣመስግንዎ። ንእግዚኣብሔር በቲ ዝገበረልኩም ኩሉ ሰናይ፣ ኣብ ቅድሚ ኩሉ ፍጥረታት እናኣመስገንኩም ብመዝሙር እናወደስኩም ሞሳ ምለስሉ እወ ንምምስጋኑ ኣይትተሃከዩ። ንእግዚኣብሔር በቲ ዝገበረልኩም ኣብ ቅድሚ ኩሉ ሰብ ኣኽብርዎ፣ ተግባራቱ እውን ኣዘንቱ። ንንጉስ ምስጢሩ ክትሕልወሉ ጽቡቕ እዩ። እግዚኣብሔር ዝገበሮ ግና ኩሎም ምእንቲ ከኽብርዎን ከመስግንዎን ኣብ ኩሉ ክእወጅን ብኩሉ ክፍለጥን እዩ ዝግባእ። ጽቡቕ ግበሩ እሞ ክፋእ ዘበላይ ክበጽሐኩምን እዩ። ብጾም ዝተሰነየ ጸሎትን ብቕንዕና ካብ ዝረኸብካዮ ምጽዋትን ጽቡቕ እዩ። ካብቲ ብዓመፃ ዝተረኽበ ብዙሕ እቲ ብቕንዕና ዝተረኽበ ሒደት ይበልጽ። ወርቂ ኸብ ምእካብ ምጽዋት ምሃብ ይበልጽ። እዚ ልግሲ እዚ ካብ ሞት የድሕነካ እዩ፣ ንኹሉ ሓጢአትካ ክሓፅበልካ እዩ። እቶም ንድኻታት ምጽዋት ዝህቡ ሙሉእ ህይወቶም ክረኽቡ እዮም። እቶም ሓጢአትን ክፋእን እናገበሩ ዝነብሩ ግና ገዛ ርእሶም ይጐዱ። ከምቲ ቐዲመ ዝበልኩኹም ንንጉስ ምስጢሩ ክትሕልወሉ ጽቡቕ እዩ። እግዚኣብሔር ዝገበሮ ግና ንዅሉ ክንገር እዩ ዝግባእ። ሕጂ ኸዓ ሓንቲ ኸይሓባእኹ ነቲ ሓቂ ብምሉእ ክነግረኩም እየ። ጦቢት ንስኻን ሳራን ምስ ጸለኹም ንጸሎትኩም ናብ ቅድሚ ልዑል እግዚኣብሔር ዘቕረብኮ ኣነ እየ ነይረ። ምዉታት ኣብ ዝቐበርካሉ እዋን እውን ኵሉ ግዜ ከምኡ እገብር ነበርኩ። በታ ምሳሕ ከይበላዕኻ ምዉት ክትቀብር ካብ ማኣዲ ዝተንሳእ ኸላ መዓልትኻ እግዚኣብሔር ክፍትነካ ልኣኸኒ። ከምኡውን ንዓኻ ክሕወየካ ንሳረሰይቲ ወድኻ ድማ ካብ ዝነበረ ማእሰርቲ ክፈትሓ ልኣኸኒ። ኣነ ካብቶም ጸሎት ቅዱሳን ዘዕርጉ ኣብ ቅድሚ ግርማ እግዚኣብሔር ከገልግሉ ደው ዝብሉ ሸውዓተ ቅዱሳን መላእኽቲ ሓደ ዝኾንኩ ሩፋኤል መልኣኽ እየ ድማ በሎም። ጦቢትን ጦብያን ከዓ ብፍርሒ ዝኣክል ኣንቀጥቀጡ። ብግንባሮም ተደፊኦም ከዓ ምድሪ ወደቑ። ሩፋኤል ግና ኣጆኹም ኣይትፍርሑ፣ ሓንቲ ኣይትኾኑን ኢኹም፣ ንእግዚኣብሔር ግና ኩሉ ግዜ ኣመስግኖ። እግዚኣብሔር እዩ ንኽረዳእኩም ልኢኹን እምበር ኣነ በዕለይ ኣይኮንኩ እናባኻትኩም መጺአ ዘለኹ። ስለዚ ብህይወት ክሳዕ ዘለኹም ንእግዚኣብሔር መዝሙር ምስጋና ዘምሩሉ። ክምስገን ዝግብኦ ንሱ በይኒ እዩ። ክበልዕን ክሰቲን ዝረእኹምን እኳ እንተመሰለኩም ረኣይኹም ዝረእኹም እምበር ዝበላዕኽዎን ዝሰተኽዎን ነገር የልቦን። ኣብ ምድሪ ክሳዕ ዘለኹም ንኣምላኽ ወድስዎ፣ ከምኡውን ኣመስግኖ። እንሆ ኣነ ናብቲ ዝለኣኸኒ ክዓርግ እየ። ነቲ ዝተገብረልኩም ኩሉ ኣብ መጽሓፍ ጸሓፍዎ ድማ በሎም። ነቲ ዝተገብረልኩም ኩሉ ኣብ መጽሓፍ ጸሓፍዎ ድማ በሎም። ሽዑ ሩፋኤል ናብ ሰማይ ዓረገ። ጦቢትን ጦብያን ከዓ ተንስኦም ደው በሉ። ንዕኡ ግና ክርእይዎ ይከኣሉን። መልኣኽ እግዚኣብሔር ከም ዝተረኣዮም እናተኣመኑ በቲ እግዚኣብሔር ዝገበረሎም ዘደንቕ ግብርታት ንእግዚኣብሔር እናመስገኑ መዝሙር ምስጋና ክዝምሩ ጀመሩ። መጽሓፍ ጦቢት ምዕራፍ 13 ጦቢት ዝደረሶ መዝሙር ምስጋና ካብ ፍቕዲ 1 ክሳብ 18 ሽዑ ጦቢት ካብ ሓጐስ ዝተላዕለ ከም ዝስዕብ እናበለ ጸለየ። ኦ ንዘለኣለም ህያው ዝኾነ ኣምላኽ ይመስገን። እወ እቲ ንዘለኣለም ንጉስ ዝኾነ ይመስገን። ንሱ ይቐጽዕ፣ ንሱ ይምሕር፣ ናብ መቓብር ይድርቢ፣ ካብ መቓብር ድማ የተንስእ፣ ካብ ሓይሉ ዝመልቕ የልቦን። ኣቱም ደቂ እስራኤል ኣብቲ ዝሰደደኩም ሃገር ኮንኩም ንእግዚኣብሔር ኣብ ቅድሚ ኣህዛብ ኣመስግኖ፣ ኣብኡ እውን ዓብ ሓይሉ ከርእየኩም እዩ። እግዚኣብሔር ኣምላኽናን ኣቦናን ንዘለኣለም ኣምላኽና ስለ ዝኾነ ኣብ ቅድሚ ህያው ዘበለ ኩሉ ልዕል ኣብልዎ። ሽሑኮ ብኽፋኣትኩም እንተቐጽዓኩም ክምሕረኩም ካብቲ ኣብ መንጎ ኣህዛብ በቲንኩም ዝነበረ ሃገር ናብ ዓድኹም ክመልሰኩም እዩ። ሙሉእ ልብኹምን ነፍስኹምን ናብኡ ተመለሱ፣
እሙናት ኮይንኩም እናተኣዘዝኩምዎ ኸዓ ንበሩ። ሽዑ ንሱ ክረዳእኩም ገጹ ክመልሰልኩም እዩ። ድሕሪ ደጊሙ እውን ገጹ ኣይክኽውለልኩምን እዩ። እግዚኣብሔር ዝገበረልኩም ዘበለ ዘክርዎ። ምሉእ ልብኹም ከ ኣመስግኖ። ነቲ ጻድቕ ኣምላኽ ኣመስግኖ። ነቲ ዘለኣለማዊ ንጉስ ኣመስግኖ። ሽሕ እኳ ኣብ ስደትን ኣብ ባዕዳ ሃገርን ተነበርኩ ንእግዚኣብሔር ከመስግኖ እየ። ብዛዕባ ሓይሉን ግርምኡን ድማ ነተን ብሓጢአት ዝመልኣ ሃገራት ከዘንትወለን እየ። ነቶም ሓጣን ከ ኣቶም ሓጣን ተመለሱ። ምናልባሽ ጸጉኡ እንተ ኣብዝሓልኩም ብዓይኒ ምሕረት እውን እንተጠመተኩም ሲ ንእግዚኣብሔር ዘሕጉስ ግበሩ ክብሎም እየ። ኣነ ግና ንኣምላኽ ይልዕል ከብሎ እየ። ንንጉስ ሰማይ ከ ብምሉእ ሓይለይ ከኽብሮ እየ። ብግርምኡ ከ ክሕጎስ እየ። ኩሉ ሰብ ንዕቤቱ የዘንቱ። ኣብ ኢየሩሳሌም ድማ መዝሙር ምስጋና ይዘምሩ። ኦ ኢየሩሳሌም ቅድስቲ ከተማ ኣምላኽና፣ እግዚኣብሔር ብሓጢአት ህዝቢ ክቐጻዕኪ ቁኑዕ ንዝገብሩ ኩሎም ግና ክምሕሮም እዩ። ስለዚ ንሱ ህያው እዩ እሞ ንእግዚኣብሔር ኣመስግን እዮ፣ ንዘለኣለማዊ ንጉስ ወድስ እዮ። ቤት መቕደስኪ ከም ብሓድሽ ክህነፃ፣ ህዝቢ ኸውን ከም ብሓድሽ ክሕጐሱ እዮም። ኦ እግዚኣብሔር ነቶም ኣብ ስደት ዘለዉ ኩሎም ይሐጉሶም፣ ነቶም ዝሳቀዩ ዘለዉ ህዝቢ ኸ ንውሉድ ወለዶ ይከናኸኖም። ኦ ኢየሩሳሌም ብርሃንኪ ንዅሉ ዓለም ድሙቕ ብርሃን ክኾነ እዩ። ብዙሓት ሃገራት ካብ ርሖ ናባኸ ክመፃ እየን። ህዝበን እውን ንእግዚኣብሔር ኣምላኽ ከምልኹ ክመፁ እዮም። እወ ንንጉስ ሰማይ ህያብ ከምጽሉ እዮም። ኣብ ቅርዓትኪ ኩሎም ወለዶታት ብሓጐስ መዝሙር ምስጋና ክዝምሩ እዮም። እግዚኣብሔር ዝሓረየ ኸተማ ተባሂልኪ ኸ ንሓዋሩ ክዝከር ኢኺ። እቶም ዝጻብኡኺ ኩሎም ርጉማት ይኹኑ። እወ እቶም ዘፍርስኹን ንመናድክ ዘዕንውን፣ እቶም ንግንብታትኪ ዘፍርሱን ንገዛውቲ ክዘንድዱን ርጉማት ይኹኑ። እቶም ዘኽብርኹ ግና ንዘለኣሎም ብሩኻት ይኹኑ። ኦ ኢየሩሳሌም ተሓጐሲ፣ ከመይ ህዝቢ ኺ ጻድቃን እዮም። ንሳቶም ንጐይታ ሰማይ ከመስግኑ ካብ ስደት ካብ ሓደ ክእከቡ እዮም። ኵሎም እቶም ዘፍቅሩኽን ሰላም ክርእዮም ብኣኺ ዝሕጐሱን ዕዉታት እዮም። እቶም ሕጂ ብዝወረደኪ መቕጻዕቲ ስቓይ ዝጐህዩ ሓደ መዓልቲ ክሕጐሱ እዮም። እወ ሓጐስኪ ዘለኣለማዊ ደስታ ኸምጻሎም እዩ እሞ ዕዉታት እዮም። ነቲ ዓብዪ ንጉስ ዝኾነ ኣምላኽ ኣመስግኖ ኣለኹ። ኢየሩሳሌም ንዘለኣለም ቤቱ ምእንቲ ክትከውን ከም ብሓድሽ ክትህነጽ እያ። ኦ ኢየሩሳሌም ነቲ ሰማያዊ ንጉስኪ ዘመስግኑን ንግርማኺ ዝርእዩን ካብ ዘረአይን ተዝረክብሲ ክንደይ ምተሓጐስኩ ነይረ። ኣፍ ደጌታትኪ ብሰፊሮስን ብመረገድን ክህነጽ እዩ። ኩሉ መናድቅኻ ብኽቡር እምኒ ክህነጽ እዩ። ግንብታትኪ ብወርቂ፣ ዕርድታትኪ ድማ ብጽሩይ ወርቂ ክንደቕ እዩ። መገድታትኪ ብሮቢኖስን ብኽቡር ዕንቅን ክስራሕ እዩ። ኣብ ኣፍ ደጌታትኪ መቓልሑን መዝሙር ሓጐስን ክስማዕ እዩ። ካብ ዝባና ሕስታትኪ ኸ ሰባት ዓውሎም ሃሌሉያ፣ እግዚኣብሔር ይመስገን፣ ኣምላኽ እስራኤል ይመስገን ክብሉ እዮም። ኦ ኢየሩሳሌም እግዚኣብሔር ንህዝቢ ክኽባርኾም እዩ። ንሳቶም ከ ንቅዱስ ስሙ ንዘለኣለም ከመስግኑ እዮም። ጦቢ ዝደረሶ መዝሙር ምስጋና ኣብዚ ተፈጸመ። መጽሓፍ ጦቢት ምዕራፍ 14 መወዳእታ ማዕዳ ጦቢት ካብ ፍቕዲ 1 ክሳብ 15 ጦቢት 62 ዓመት ምስ ገበረ ዓወረ። ከም ብሓድሽ ክርኢ ምስ ከኣለ ግና ምቹእ ናብራ ይነብር ነበረ። ንድኻታት ብልግሲ ምጹት ነበረ። ንእግዚኣብሔር ቀጺሎ የመስግን፣ ንዕቤቱ ኸዓ የዘንቱ ነበረ። ጦቢት ኣብ መበል 112 ዓመቱ ብሰላም ዓረፈ። ብኽብሪ ኸዓ ኣብ ነነዌ ተቐብረ። ቅድሚ ምማቱ ግና ንጦብያ ወዱ ምስን ናይ ደቁ ጸዊዖ ከም ዝስዕብ ኢሉ ተዛረቦ። ወድየ እቲ ነቢይ ናሆም ኣብ ልዕሊ ነነዌ ዝተዛረቦ ፍርዲ እግዚኣብሔር ክፍጸም ከም ዝቐረበ ኣእምን እየ። ስለዚ ደቂ ሓይስካ ናብ ምድያም ሕደም። እቲ ነቢያት እግዚኣብሔር ብዛዕባ ነነዌን ኣሶርን ዝተዛረቦ ኩሉ ክፍጸም እዩ። እዋኑ ምስ በጽሐ ሓንቲ ቓል ከይተረፈት ኩሉ ክፍጸም እዩ። እወ እግዚኣብሔር ዝበሎ ዘበለ ኩሉ ከም ዝፍጸም ኣረጋጊጸ ተረዲእ ኣለኹ። እግዚኣብሔር ዝሃቦ ተስፋ ይጠልምን እዩ። ስለዚ ንዓኻ ኣብ ኣሶር ወይ ኣብ ባቢሎን ካብ ምቕማጥ ኣብ ምድያም ምቕማጥ ይሕሸካ። እቶም ኣብ እስራኤል ዝቕመጡ ዘለዉ ኣሕዋት ናይ ይሁድ እውን ፋሕ ክብሉ እዮም። ካብታ ጽቡቕቲ ምድሪ ተጨውዮም ናብ ስደት ክውሰዱ እዮም። እስራኤል ብምልእታ ክትባድም እያ። ከተማታት ሰማርያን ኢየሩሳሌምን ዑና ኮይነን ክተርፋ እየን። ቤት መቕደስ ኣምላኽ እውን ክነድድን ሓሙሽቲ ክኸውንን እዩ። ንቕሩብ ግዜ ድማ ዑና ኮይኑ ክተርፍ እዩ። እግዚኣብሔር ግና ንህዝቡ ከም ብሓድሽ ክምህሮም እዩ። ናብ ምድሪ እስራኤል እውን ክመልሶም እዩ። ንሳቶም ንቤት መቕደስ ኣምላኽ ከም ብሓድሽ ክሃንፅዎ እዮም። እቲ ምዱብ ግዜ ክሳዕ ዝበጽሕ ግና ከምቲ ቐዳማይ ግብሩ ህንጻ ኣይክኸውንን እዩ። እቲ ምዱብ ግዜ ምስ በጽሐ ግና ኩሎም ህዝቢ እስራኤል ካብ ስደት ክምለሱ እዮም። ንኸተማ ኢየሩሳሌም ድማ ከምቲ ናይ ቅድም ግርማ ዘለዋ ገይሮም ከም ብሓድሽ ክሃንፅዋ እዮም። ከምቲ ነቢያት እስራኤል ዝተነበይዎ ኸዓ ንቤት መቕደስ ኣምላኽ ከም ብሓድሽ ኣብ ኢየሩሳሌም ክሃንፅዎ እዮም። ሽዑ ኩሎም ኣሕዛብ ዓለም ናብ እግዚኣብሔር ክምለሱ እዮም።
ነቶም ኣብ ጌጋ ኣምልኾ ዝመርሕዎም ዝነበሩ ጣዖታት ደርብዮም ንእግዚኣብሄር በይኑ ሓቀኛ ኣምላኽ ምዃኑ ብእምማን ከምልኽዎ እዮም። ነቲ ንሱ ዝኣዘዞ ብምፍጻም ድማ ኣብ ዓለም ዘለዎ ኣህዛብ ዘለኣለማዊ ንዝኾነ ኣምላኽ ከመስግንዎ እዮም። በቲ ግዜ እቲ እግዚኣብሄር ነቶም እሙናት ኮይኖም ዝተረኽቡ እስራኤላውያን ከድሕኖም እዩ። ኣኪቡ ናብ ኢየሩሳሌም ክመርሶም እዩ። ንምድሪ ኣብርሃም ድማ ከውርሶም እዩ። ንሳቶም ከዓ ኣብኡ ንሓዋሩ ብሰላም ክነብሩ እዮም። ኩሎም ቶም ንእስራኤል ብምሉእ ልቦም ዘፍቅርዋ ክሕገሱ እዮም። ሓጣንን ክፋኣስ ሰባትን ግና ካብ ገጽ ምድሪ ክጠፍኡ እዮም። ሕጂ እምበኣር ደቄ እዝዘኩም ኣለኹ፣ ከምዚ ዝበልኩኹም ግበሩ፣ ንእግዚኣብሄር ብምሉእ ልብኹም ኣምልኽዎ፣ ኣብ ቅድሚኡ ኸ ብቕድስና ንበሩ፣ ደቅኹም ቁኑዕ ዘበለ ክገብሩ መሃርዎም፣ እወ ንድኻ ክምጹቱ ንእግዚኣብሄር ክዝክርዎ ብምሉእ ልቦምን ሓይሎምን ከመስግንዎ መሃርዎም። ጦብያ ወደይ ካብ ነነዌ ሕጂ ውፃእ፣ ኣብ ነነዌ ኣይትቀመጥ፣ ነዲኻ ኣብ ጐነይ ምስ ቀበርካየ ውፃእ። ኣብ ውሽጢ ነነዌስ ሓንቲ ለይቲ እኳ ትኾን ኣይትሕዳር፣ ክፋኣትን ርኽሰትን ዝመልአት ከተማ እያ። እቶም ኣብኣ ዝነብሩ ህዝቢ ሕፍረት ዝብልዎ ኣይፈልጡን እዮም። እቲ ናዳብ ነቲ ዛዕብዮ ኣካከሮስ ኣኩኡ እንታይ ከም ዝገበሮ ዘከር ክቐትሎ እሞ ኣብ መቓበር ክደፍኖ ሓሲቡ ነበረ። ኣካያካሮስ ድሒኑ ብርሃን ፀሓይ ገና ይርኢ ኣሎ። እግዚኣብሄር ግና ንናዳብ በቲ ዝገበሮ ናብ ናይ ዘለኣለም ጸልማት ደርብዮ። ኣካያካሮስ ንድኻታት ብልግሲ ምጹስ ስለ ዝነበረ ካብቲ ናዳብ ክቐትሎ ኢሉ ኣዳሊሉ ዝነበረ መፈንጠራ ድሓነ። ናዳብ ግና ናብቲ ዝቐትል መፈንጠራ ወደቐ እሞ ዓረበ። ስለዚ ደቂ ነቶም ጽቡቕ ዝገብሩ እንታይ ከም ዝበጽሖም፣ ነቶም ክፉኣት ዓመፅቲ ግና ሞት ከም ዝጽበዮም ኣስተውዕሉ። ሕጂ ግና ትንፋሴ ክትወፅእ ደልያ ድማ በሎ። ሽዑ ንጦቢት ኣብ ዓራታ ደቂስዎ እሞ ሞተ፣ ብኽብሪ ድማ ቐበርዎ። ጸኒሓ ድማ ሰበይቲ ጦቢት ሞተት፣ ኣብ ጥቓ ሰብኣያ ድማ ቐበርዋ። ሽዑ ጦብያን ሰበይቱን ምስ ደቆም ተታሒዞም ናብ ኢክባትና ናብ ሚድያም ከዱ። ኣብኡ ኸ ምስ ራጉኤል ሓሙ ተቐመጡ። ጦብያ ንኤድናን ንራጉኤልን ኣብ ዘበን እርግኖኦም ጽቡቕ ገይሩ ይከናኸኖም ነበረ፣ ኣዝኡ እውን የኽብሮም ነበረ። ምስ ሞቱ ኸ ኣብ ኢክባትና ቐበሮም። ሽዑ ጦብያ ከምቲ ሃብቲ ጦቢት ኣብኡ ዝወረሶ ንሃብቲ ራጉኤል እውን ወረሶ። ጦብያ ዕድመ ጸጊቡ ኣብ መበል 117 ዕድሚኡ ሞተ። ቅድሚ ምሟቱ ግና ዕንወት ነነዌን ሳዕብኑን ሰሚዑ ነበረ። ህዝብታ ኸተማ ኸ ብኣርጤክስስ ንጉስ ሚድያም ተጨውዮም ናብ ሚድያም ከም ዝመጹ ፈሊጡ ነበረ። እግዚኣብሄር ንህዝቢ ነነዌን ኣሰሩን ስለ ዝቐጽዖም ጦብያ ንእግዚኣብሄር ኣዝዩ የመስግኖ ነበረ።